እስከ ድሌትና ንንገሮ። ሃሌሉያ። ኣብ ዘለናዮ ኮይንና። ሃሌሉያ፣ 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 ሃሌሉያ። የሱስ ካባና ዓቢ ነገር እዩ ዝጽበ። ሃሌሉያ፣ ሃሌሉያ። ብኣና ክኸብር እዩ ዝደሊ ጎይታ። ሃሌሉያ፣ ሃሌሉያ። ሓደ ካብቲ ዘድሓነና ምኽንያት፣ ሃሌሉያ፣ ንዕኡ ርስቲ ክንኮኖ። ሃሌሉያ። ንዕኡ ኣምባሳደር ክንኮኖ። ሃሌሉያ። ንዕኡ ምስክር ክንኮኖ። ሃሌሉያ፣ ሃሌሉያ። ፍቕሪ የሱስ ኣብ ህይወትና ክግለጽ እሞ ካልኦት ድማ ክርእይዎ። ሃሌሉያ። ኣባና ክርእይዎ። ሃሌሉያ። ዓለም ኣባና ክትርእዮ፣ ኣብ ህይወትና ክትርእዮ፣ እሱ እዩ ዝደሊ ጎይታ። ሃሌሉያ። እስከ ክበር የሱስ፣ እስኻ ክትከብር እየ ዝደሊ ኣብ ህይወተይ፣ ኣብ ዘመነይ ንበሎ። ሃሌሉያ፣ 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 ሃሌሉያ። ጎይታ ካባና ዓቢ ነገር እዩ ዝደሊ። ሃሌሉያ። ኣብ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 5 ጥቕሲ 15 ከምዚ ይብል። ሃሌሉያ፣ ሃሌሉያ። ብስም ጎይታና የሱስ ክርስቶስ ከንብቦ እየ። ሃሌሉያ። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኹላቶም ሞተ ይብለና። ሃሌሉያ። የሱስ ምእንታና ዝሞተን ዝተንስአን፣ ሃሌሉያ፣ ንሕና ምእንትኡ ክንነብር እዩ። ሃሌሉያ። እሱ ምእንታና፣ ንሕና ድማ ምእንትኡ ንነብር። ሃሌሉያ። እሱ እዩ ጻውዒትና። ሃሌሉያ። ንነፍሲ ወከፍ ዝተዋሃበና ጻውዒት እዚ። ሃሌሉያ፣ ሃሌሉያ። ጎይታ ኣብ ህይወተይ፣ ሃሌሉያ፣ ኣብዛ ዓለም እዚኣ፣ ሃሌሉያ፣ ኣብተን ዝሃብካኒ ዕድመ ንዓኻ ኣኽቢረ ክሓልፍ ክንብሎ ኢና። ሃሌሉያ። ጥራሕ እስኻ ክበረለይ። ንነብሰይ ህያውን ቅዱስን መስዋእቲ ገይረ ከቕርበልካ እየ ንበሎ። ሃሌሉያ። እስከ መብጽዓ ንእቶ ኣብ መዓልቱ፣ ሃሌሉያ፣ ንክርስቶስ ብቅድስና ክንነብር እዩ ጎይታ ድሌቱ። ሃሌሉያ። እሱ ቅዱስ እዩ እሞ ንስኻትኩም ድማ ቅዱሳት ኩኑ ኢልና። ሃሌሉያ። የሱስ ምንም ኣበር ዘይተረኽቦ ግናኸ ኣብ ክንዳና ቁጥዓ ኣምላኽ ኣብ ልዕሊኡ ወሪዱ። ሃሌሉያ። ኣብ ክንዳና ተሰቒሉ የሱስ። እስከ ነዚ እንዳሓሰብና ክበረለይ ክንብሎ ኢና። ሃሌሉያ። ብኣይ ደስ ዝበልካ ክንብሎ ኢና። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ክበረለይ እምበር ብኣይ ደስ ይበልካ። ዘመነይ ኩሉ ውሰዶ ንኣኻ ንኣኻ ንኣኻ። ክበረለይ እምበር ብኣይ ደስ ይበልካ። ዘመነይ ኩሉ ውሰዶ ንኣኻ ንኣኻ ንኣኻ። ካብተን ዝሃብካኒ ሒደት ዓመታተይ፣ ሒደት ዓመታተይ፣ ሒደት ዓመታተይ፣ ዘይንኣኻ ምኽባር እንታይ እዩ ምፍጣረይ? እንታይ እዩ ምንባረይ? እንታይ እዩ ምፍጣረይ? ኣይኮነን ዶ ካልእ ነዚኣ እኳ ይብቃ፣ ዛዘፍቅራ ነብሰይ፣ ዛዘፍቅራ ነብሰይ። ኣይኮነን ዶ ካልእ ነዚኣ እኳ ይብቃ፣ ዛዘፍቅራ ነብሰይ። ዘፍቅራ ነፍሰይ፣ ዛ ዘፍቅራ ነፍሰይ፣ ክበረለይ እምበር ብኣይ ደስ እወ ይበልካ። ዘመነይ ኩሉ ውሰዶ፣ ንኣኻ ንኣኻ ንኣኻ። ካብተን ዝሃብካኒ ሒደት ዓመታተይ፣ ሒደት ዓመታተይ፣ ሒደት ዓመታተይ፣ ዘይንኣኻ ምኽባር እንታይ እዩ ምፍጣረይ፣ እንታይ እዩ ምንባረይ፣ እንታይ እዩ ምፍጣረይ? ኣይኮነን ዶ ካልእ ነዚኣ እኳ ይበቃ፣ ዛ ዘፍቅራ ነፍሰይ፣ ዛ ዘፍቅራ ነፍሰይ። ኣይኮነን ዶ ካልእ ነዚኣ እኳ ይበቃ፣ ዛ ዘፍቅራ ነፍሰይ፣ ዛ ዘፍቅራ ነፍሰይ። ሃሌሉያ፣ ሃሌሉያ። የሱስ ይግብኦ እዩ። ሃሌሉያ። ምሉእ ግዜናን ምሉእ ህይወትናን ሂብና እንተገልገልናዮ እውን ይግብኦ እዩ። ሃሌሉያ። ብዙሕ ዘገርም ኣይኮነን። ሃሌሉያ። ምስቲ ንሱ ኣብ መስቀል ዝወዓሎ ምንም ኣይዳረግን እዩ። ሃሌሉያ። ሃሌሉያ። እስከ ሕጂ እውን ህይወትና ንሃቦ። ሃሌሉያ። ሃሌሉያ። እንካ ህይወተይ እንካ፣ ክብረሉ ኢኻ። ህያው ቅዱስ መስዋዕቲ ገይረ ክቕርበልካ፣ ከምቲ ንስኻ ትደልዮ፣ ከምቲ ናይ ልብኻ። ጎይታ ተጠቐመለይ ንዕላማኻ። እንካ ህይወተይ እንካ፣ ክብረሉ ኢኻ። ህያው ቅዱስ መስዋዕቲ ገይረ ክቕርበልካ፣ ከምቲ ንስኻ ትደልዮ፣ ከምቲ ናይ ልብኻ። ጎይታ ተጠቐመለይ ንዕላማኻ። እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩልንትናይ ንስኻ ውረሰኒ፣ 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 ኩልንትናይ ውረሰኒ፣ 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 ኩልንትናይ ውረሰኒ። ምለኸኒ፣ ምለኸኒ፣ ኩልንትናይ ምለኸኒ፣ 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 ኩልንትናይ ምለኸኒ። ውረሰኒ፣ ውረሰኒ፣ ኩልንትናይ ውረሰኒ፣ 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 ኩልንትናይ ውረሰኒ። እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩልንትናይ ንስኻ ውረሰኒ፣ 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 ኩልንትናይ ውረሰኒ፣ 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 ኩልንትናይ ውረሰኒ። ምለኸኒ፣ ምለኸኒ፣ ኩልንትናይ ምለኸኒ፣ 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 ኩልንትናይ ምለኸኒ። ውረሰኒ፣ ውረሰኒ፣ ኩሉ ኩሉንትናይ ውረሰኒ፣ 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 ኩሉንትናይ ውረሰኒ። ክበር ኢየሱስ፣ ክበር፣ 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 ክበር ጎይታ፣ ክበር፣ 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 ክበር ኢየሱስ፣ ክበር፣ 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 ክበር ጎይታ፣ ክበር፣ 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 ክበር ኢየሱስ፣ ክበር፣ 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 ክበር ጎይታ፣ ክበር፣ ክበር፣ ክበር። ሃሌሉያ፣ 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 ሃሌሉያ። ኣሕዋተይ፣ ኢየሱስ ኣብ ህይወትና ይኽበር። ሃሌሉያ። ምክንያቱ ከምኡ ዝበለ ኣምላኽ የለን፣ ከምኡ ዝበለ ንጉስ የለን፣ ከምኡ ዝበለ ፈቃር የለን፣ ከምኡ ዝበለ ምሕረተኛ ኣምላኽ የለን። ሃሌሉያ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ኢየሱስ መስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ መስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብሓይሊ ብስልጣን ንየሱስ መስሎ መን ኣሎ? ከማኻ ኣይረኹን ከምልኸካ እየ፣ ከማኻ ኣይረኹን ክሰግደልካ እየ፣ ከማኻ ኣይረኹን ከምልኸካ እየ፣ ከማኻ ኣይረኹን ክሰግደልካ እየ፣ ከማኻ ኣይረኹን ከዕብየካ እየ፣ ከማኻ ኣይረኹን ክሰግደልካ እየ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ የሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብፍቕሪ ብምሕረት የሱስ ዝመስሎ መን ኣሎ? ከማኻ ኣይረኹን ከምልኸካ እየ፣ ከማኻ ኣይረኹን ክሰግደልካ እየ፣ ከማኻ ኣይረኹን ከዕብየካ እየ፣ ከማኻ ኣይረኹን ክሰግደልካ እየ። ሰግደልካየ። ከማኻ ኣይረኹን እግዛእካየ፣ ከማኻ ኣይረኹን እሰግደልካየ። ከፍ በል ለዘላለም ከፍ በል፣ ከፍ በል ለዘላለም ከፍ በል፣ ልዕል በል ንዘላለም ልዕል በል፣ ልዕል በል ንዘላለም ልዕል በል፣ ከፍ በል ለዘላለም ከፍ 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 በል። ኢየሱስ፣ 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 ኢየሱስ። እጽውዖ ንስምካ ኢየሱስ፣ ክጽውዖ ንስምካ ኢየሱስ፣ ክዕብዮ ንስምካ ኢየሱስ፣ ክዕብዮ ንስምካ ጎይታ። እጽውዖ ንስምካ ኢየሱስ፣ ክጽውዖ ንስምካ ጎይታ፣ ክጽውዖ ንስምካ ኢየሱስ፣ ክጽውዖ ንስምካ ጎይታ። ክዕብዮ ንስምካ ኢየሱስ፣ ክዕብዮ ንስምካ ጎይታ፣ ክጽውዖ ንስምካ ኢየሱስ፣ ክጽውዖ ንስምካ ጎይታ። ከፍ በል ለዘላለም ከፍ በል፣ ከፍ በል ለዘላለም ከፍ በል፣ ልዕል በል ንዘላለም ልዕል በል፣ ልዕል በል ንዘላለም ልዕል በል። ከፍ በል ለዘላለም ከፍ በል፣ ከፍ በል ለዘላለም ከፍ በል፣ ልዕል በል ንዘላለም ልዕል በል፣ ልዕል በል ንዘላለም ልዕል በል። ኢየሱስ፣ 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 ኢየሱስ። ክጽውዖ ንስምካ ኢየሱስ፣ ክጽውዖ ንስምካ ጎይታ፣ ክጽውዖ ንስምካ ጎይታ፣ ክጽውዖ ንስምካ ኢየሱስ፣ ክዕብዮ ንስምካ ጎይታ፣ ክዕብዮ ንስምካ ኢየሱስ። ሃሌሉያ፣ ሃሌሉያ፣ ኢየሱስ፣ ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። የሱስ ንስኻ ዓቢ ኢኻ። ሃሌሉያ። ከማኻ ዝበለ ኣምላኽ የለን ጎይታ። ከማኻ ዝበለ ንጉስ የለን። ሃሌሉያ። ኣብ ህይወትና ንስኻ ኢኻ ንጉስ። ኣብ ናብራና ንስኻ ኢኻ ንጉስ። ነዛ ዓለም እውን ንጉሳ ንስኻ ኢኻ ጎይታ። ሃሌሉያ። Thank you, Lord. ተመስገን የሱስ። ክበር ንዘለኣለም። ሃሌሉያ። ሃሌሉያ። Thank you, Jesus. እግዚኣብሔር ኣምላኽና በዛ ድሕሪ ቀትሪ እዚኣ ክብርን ምስጋናን ንኣኻ ንበካ ኣሎና። ብናትካ ጉስነት፣ ብናትካ ሓለዋ፣ ብናትካ ሓልዮት ንነብር ኣለና እሞ፣ እግዚኣብሔር ኣምላኽና ውሬታ ንመልስ ኣለና። በዚ ምሸት እዚ ነመስግነካ። እግዚኣብሔር፣ ኣብ ቃልካ ተጻሒፉ ከም ዘሎ ብኣኻ ኢና እንነብር፣ ብኣኻ ኢና እንወሳውስ፣ ብኣኻ ኢና ድማ ዘለና እሞ ኣምላኽ፣ ንሕና ንርእስና ባዕልና ከነንብራ ከም ዘይንኽእል ንኣምን ኣሎና። ጸጋኻን ምሕረትካን የንብረና ኣሎ። ኦ እግዚኣብሔር፣ ብፍቕርኻ ልብና ይመክኽ፣ ብምሕረትካ ልብና ይመክኽ። ኦ እግዚኣብሔር ኣምላኽና፣ በቲ ሰናይካ ኩሉ እግዚኣብሔር ውሽጥና፣ ኦ እግዚኣብሔር ኣምላኽና፣ ይመክኽ ኣሎ። ኦ ኣምላኽ፣ ንስኻ ሰናይ ኢኻ፣ ሰናይ ከኣ ትገብር ኣለኻ እሞ ተመስገን። ምሕረትካ እናዘከርና ነመስግን፣ ጸጋኻ እናዘከርና ነመስግን፣ ምክንኻንካ እናዘከርና ነመስግነካ ኣሎና እግዚኣብሔር። ሎሚ ኣብ ኣጸድካ ደው ክንብል ዝኸኣልናስ ንስኻ ስለ ዝፈቐድካ እዩ። ካባኻ እዩ ኮይኑልና። ኦ እግዚኣብሔር፣ እዚ ዕጫን ዕድልን ካባኻ ጥራይ እዩ፣ ካብ ካልእ ኣይኮነን። ንሰብ ንስኻ እንተ ዘይጸዊዕካዮ፣ ንሰብ ንስኻ እንተ ዘይለዊጥካዮ፣ ንሰብ ንስኻ እንተ ዘየቑምካዮ፣ ንሰብ ንስኻ እንተ ዘይተኺልካዮ፣ ብርእሱ ሓንቲ እኳ ክገብር ኣይክእልን እዩ። ኤልሻዳይ ዝኾንካ ኣምላኽ፣ ኩሉ ከኣሊ፣ ስለ ዘቖምካና፣ ብስምና ጸዊዕካ ውሉድካ ስለ ዝገበርካና፣ ናትካ ገንዘብካን ጥሪትካን ስለ ዝገበርካና፣ ካብ ዘይጠፍእ ዘርኢ ስለ ዝወለድካና፣ ብሓላፊ ዘይኮነ ብዘይሓልፍ፣ ብብሩርን ብወርቅን ዘይኮነ ብዘይሓልፍ ደም ወድኻ የሱስ ክርስቶስ ጌርካ ስለ ዝዓደግካና፣ ጎይታ፣ በዛ ምሸት እዚኣ ውሬታ ንመልስ ኣሎና። ተመስገን። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንሱ ንሕማምኪ ዝፍውስ፣ ንንእስነትኪ ዝሕድስ፣ ካብ ክፉእ ዝብጀወኪ እዩ። ነፍሰይ፣ ነፍሰይ ንእግዚኣብሔር ባርኽዮ። እግዚኣብሔር ንባርኸካ፣ ኩሉ ውሽጥና ይባርኸካ ኣሎ። ምስጋና ንኣኻ ነቕርብ ኣሎና። እግዚኣብሔር ጎይታ ሰራዊት ኣቦ፣ እንሆ ንምስጋናና ከም ጥዑም መስዋእቲ፣ ከም መስዋእቲ ኣቤል፣ ከም መስዋእቲ ኤልያስ፣ ከም መስዋእቲ ኣብርሃም፣ ጎይታ ክትቅበሎ ብስም ኢየሱስ ክርስቶስ ምኡዝ ሽታ ኮይኑ ኣብ ቅድሜኻ ክዓርግ ብስም ኢየሱስ ንጽሊ ኣሎና። ጎይታ፣ በዛ ምሸት እዚኣ ኸዓ ኣብ ማእከልና ብመንፈስ ቅዱስ ተረኺብካ ንነፍሲ ወከፍና ክትድህስሰና፣ ክትበጽሓና፣ ቃልካ ክንገር ከሎስ ልብና ክመክኽ፣ ቃልካ ክንገር ከሎስ ውሽጥና ክርታዕ፣ ቃልካ ክንገር ከሎስ ዝኣሰረና ክበጣጠስ፣ ቃልካ ክንገር ከሎስ ሕማም ዘበለ ኩሉ ካባና ተቐንጢጡ ክኸይድ፣ ቃልካ ክንገር ከሎስ ምድሓን ክኸውን፣ ቃልካ ክንገር ከሎስ ነጻነትን ሓርነትን ክኸውን ብስም ኢየሱስ ንጽሊ ኣለና። ጎይታ፣ ንቓለይ ክተግሃሉ እየ፣ ከም ዝፍጸም ከኣ ክገብሮ እየ ዝበልካ ኣምላኽ፣ ሕጂ ኸኣ ንቓልካ ትግሃሉ፣ ከም ዝፍጸም ከኣ ግበሮ። ከምቲ ኮይንዎ ዘሎ ቃልካ ክመጸና፣ ከምቲ ሓያል ዝኾነ ቃልካ ዝፈጥር፣ ኣዒንቲ ዘብርህ፣ ዝልውጥ፣ እቲ ህያው ቃልካ ክመጸና ብስም ኢየሱስ ክርስቶስ ንጽሊ ኣለና። ቃልካ ሓያል እዩ። ቃልካ ካብ ሓዊ ዝብርትዕ እዩ። ቃልካ ከም መዶሻ እዩ። ቃልካ ካብ ክልተ ዝኣፉ ሰይፊ ዝበልሕ እዩ። ቃልካ ሓያል እዩ። ወእግዚኣብሔር፣ ሕጂ እውን ህያው ዝኾነ ቃልካ ኣስማዓና። ኩሉ ክብሪ ንኣኻ ንበካ ኣሎና። ምሳና ስለ ዘለኻ ተመስገን። ዘይተሓድገና ኣምላኽ፣ ክብሪ ኩሉ ንኣኻ ይኹን። ብመንፈስ ቅዱስ ዛጊት ኣብ ማእከልና ስለ ዘለኻ ተመስገን። ህላውነትካ ይስምዓና ስለ ዘሎ፣ ንህይወትናን ንስጋናን ንነፍስናን ትድህስስ ስለ ዘለኻ፣ መንፈስ ቅዱስ ነኽብረካ። ስለ ህላውነትካ እግዚኣብሔር፣ ክብሪ ኩሉ ንኣኻ ይኹን። ጎይታየ ተባረኽ። ጸሎትና ስለ ዝሰማዕካ ተመስገን። ብሽም የሱስ፣ ኣሜን። ክብሪ ንኣምላኽ ይኹን። ኩልኹም ቅዱሳን ኣብዚ ህንጻ ቤተ ክርስቲያን ዘለኹም፣ ኣብ መስመር ከኣ ትከታተሉና ዘለኹም፣ ሰላም ክርስቶስ ይሕደርኩም። እግዚኣብሔር ኣብ ዘለኹሞ ምሳኹም ይኹን። ብምድህሳሱ የዕግብኩም። ንውሽጥኹም እግዚኣብሔር ብህላውነቱ ይምላኣዮ። ናይ እግዚኣብሔር ህላውነት ኣስተማቕርዎ፣ ኣስተማቕርዎ። ኣሎ ኣምላኽ ምሳይ በሉ። ዝፍለጠኩም ህላውነት፣ ኣብቲ ዘለኹሞ ከለኹም ዝፍለጠኩም ህላውነት ናይ ኣምላኽ ክብሪ ናይ እግዚኣብሔር ይኹን። እፍለጠኒ ኣሎ፣ ሰንስ ገብረካ ኣለኹ እግዚኣብሔር፣ ብህላውነትካ ምሳይ ኣለኻ በሉ። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። ቃል እግዚኣብሔር ኣምላኽ ክንመሃር ኢና ሎሚ። ከምቲ ኩሉ ግዜ ረቡዕ ረቡዕ ብተኸታታሊ ንመሃሮ፣ ሎሚ ድማ ኣብቲ በጺሕናዮ ዘለና ኣብ ግብሪ ሃዋርያት ምዕራፍ 9 ዘሎ ክንርኢ ኢና። ኣብ ዝሓለፈ እዚ ምዕራፍ እዚ ኣርእስቲ ሂብናዮ ኔርና። እቲ ዝሃብናዮ ኣርእስቲ ዝልውጥ ሓይሊ ኣምላኽ ዝብል ኣርእስቲ ኢና ሂብናዮ። እቲ ዝልውጥ ሓይሊ ኣምላኽ ንሰብ ኣብዚ ክልውጦ ከሎ እልወጥ እዩ ዘይበሃል፣ ተስፋ ዝተቖርጸሉ፣ ኣዝዩ ናብ ካልእ ጠርዚ ዝኸደ ሰብ ወዲ ኣምላኽ የሱስ ክርስቶስ ተገሊጹ ህይወቱ ትራንስፎርም ክልውጦ ከሎ፣ ህይወቱ ከመሓይሾ ከሎ ዘይኮነስ ክልውጦ ከሎ፣ ኣፕሳይድ ዳውን፣ ኮምፕሊትሊ ካልእ ሰብ ክገብሮ ከሎ ኢና ንርኢ። ስለዚ እቲ ቃል ከነንብቦ ኢና እሞ፣ ነዚ መዓልቲ እዚ እግዚኣብሔር ዝሃበኒ ከካፍለኩም ሒዘዮ መጽየ ዘለኹ ኸዓ ከካፍለኩም እየ። ግብረ ሃዋርያት ምዕራፍ 9 ካብ ጥቕሲ 1 ጀሚረ ክሳዕ 9 ዘሎ ቅድም ከንብቦ እየ። እቲ ቃል ከምዚ ይብል፣ ግናኸ ሳውል ገና ብምፍርራህን ብምቕታልን ኣብ ደቀ መዛሙርቲ ጐይታ ነዲሩ ነበረ እሞ፣ ዝኾነ ይኹን በዛ መገዲ እዚኣ ዘለዉ ሰብኡትን ወይስ ኣንስቲ እንተረኸበ፣ ኣኣሲሩ ንየሩሳሌም ምእንቲ ኸምጽኦም፣ ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳቤ ካብኡ ለመነ። ክኸይድ ከሎ ኸኣ ናብ ደማስቆ ምስ ቀረበ፣ ብድንገት ጸዳል ብርሃን ካብ ሰማይ ኣብ ዙርያኡ ኣንጸባረቐ። ናብ ምድሪ እውን ወደቐ። "ሳውል፣ ሳውል፣ ንምንታይ ትሰጎኒ?" ዝብል ድምፂ ኸኣ ሰምዐ። ንሱ ድማ፣ "ጎይታይ፣ መን ኢኻ?" በለ። ጎይታ ኸኣ፣ "ኣነ እቲ ንስኻ እትሰጎ ዘለኻ የሱስ እየ። ኣብ እንፊ ብልሒ እንታድሓርሓርካ ንርእስኻ እዩ ዝገደካ" በሎ። ንሱ ኸኣ እናንበድበደን እናፈርሀን፣ "ጎይታይ፣ እንታይ ክገብር ትደሊ ኣለኻ?" በሎ። ጎይታ ድማ፣ "ተንስእ እሞ ናብ ከተማ እቶ፣ እንታይ ክትገብር ከም ዝግባኣካ እውን ኣብኡ ክነግሩኻ እዮም" በሎ። እቶም ምስኡ ዝነበሩ ሰብ ድምፂ እናሰምዑ ገለ እኳ ከይረኣዩ ደንፂዎም ደው በሉ። ሳውል ካብ ምድሪ ተንሲኡ ኣዒንቱ ቋሕ እንተኣበለ ገለ እኳ ኣይረኣየን። ብኢዱ መሪሖም ናብ ደማስቆ ኣእተውዎ። ከይረኣየን ከይበልዐን ከይሰተየን ድማ ሰለስተ መዓልቲ ገበረ ይብለና። ድራማቲክ ዝኾነ ኢንካውንተር ናይ ጎይታ ኣብዚ የሱስ ክርስቶስ ባዕሉ መጺኡ ንሳውል በዓል ጠርሴስ ፊት ንፊት ክገጥመሉ ከሎ ኢና ንርኢ። ዘገርም ነገር እዩ። ዕሙቕ እናበልና ክንከይድ ከለና በብሓደ ክንሪኦ ኢና። እዛ ደማስቆ ትበሃል ከተማ ኣብ ሶርያ ከም ዘላ ተዘራሪብና ኣለና። ናይ ሶርያ ዋና ከተማ እያ ነይራ። ስለዚ ካብ ኢየሩሳሌም ንሶርያ እዩ ዝኸይድ ነይሩ ማለት እዩ። ዝሓለፈ በብሓደ ርኢናዮ ኣለና። ዝልውጥ ሓይሊ ኣምላኽ ዘለኣለማዊ ዝኾነ ኣብቲ ቀደም ኣብ ብሉይ ናይ ሰባት ህይወት ከም ዝለወጠ፣ ኣብ ሓድሽ ኪዳን ከዓ ናይ ሰባት ህይወት ከም ዝለወጠ ሓይሊ ኣምላኽ ሕጂ እውን ክሳዕ እዛ ዘለናያ ግዜ ሓይሊ ኣምላኽ ኣይደክምን እዩ። ሓይሊ ኣምላኽ ኣይልወጥን እዩ። ሓይሊ ኣምላኽ ኣይሰዓርን እዩ። ሓይሊ ኣምላኽ ኩሉ ግዜ ይልውጥ። ምስ ኣምላኽ ተቓሊሱ ይሰዓር እምበር ሰብ ዝስዕር ምስ ኣምላኽ ተቓሊሱ ዋላ ሓደ የለን። ዘገርም ህይወት ዘለዎም ዝተበላሸወ ዝመሽመሸ ህይወት ሰብ ክኾኑ እዮም ዘይበሃሉ ዘይቁጸሩ ሰባት ነቲ ነዳይ ካብ ሓመድ ነቲ ድኻ ኸዓ ካብ ጎዱፍ ዘልዕል ኣምላኽ ኣብቲ ዘለውዎ መጺኡ እቲ ታሪኾም እናለወጠ እናለወጠ ክብሩ ኣልቢሱ ንናቱ ክብሪ ከም ተጠቐመሎም ዝጥቀመሎም ኣቑሑ ክቡራት ኣቑሑ ከም ዝገበሮም ቃል እግዚኣብሔር የዘንትወልና። ታሪኽ ቤተ ክርስቲያን ከዓ ምልስ ኢልና እቶም ቸርች ፋዘርስ ዝጸሓፍዎ ኸነንብብ ከለና ኸዓ ኣዝዩ ዘደንቕ ስራሕ ኣምላኽ፣ ኢድ ኣምላኽ፣ ሓይሊ ኣምላኽ ኣብ ሰባት ክዓይ ከሎ ንሪኦ። ክብሪ ንኣምላኽ ይኹን። ሕጂ ንሪኦ ዘለና ኣብ መጽሓፍ ቅዱስ ሓይሊ ኣምላኽ ዝለወጦ ሳውል በዓል ጠርሴስ እዩ። ኣብ ጥቕሲ 1 ጥቕሲ 2 ብሓንሳ እዩ ዘሎ። ኣብኡ ዝተዛረባ ሓንቲ ቃል ኣላ ኣብቲ ጽሑፍ። ጸብጻብ ክህብ ከሎ ቅዱስ ሉቃስ ብዛዕባ ሳውል በዓል ጠርሴስ ከምዚ ኢሉ ኣሎ፣ "ዝኾነ ይኹን በዛ መገዲ እዚኣ ዘለዉ ሰብኡት ወይስ ኣንስቲ እንተረኸበ ኣኣሲሩ ንኢየሩሳሌም ምእንቲ ኸምጽኦም" ዝብል ጥቕሲ ክንሪኦ ከለና ሓንቲ ከነስተውዕለላ ዝደሊ ኣሳሪት ዝኾነት ቃል ኣብኡ ኣላ። ንሳ ኸዓ እንታይ እያ ትብል? "በዛ መገዲ እዚኣ ዘለዉ" ትብል ቃል እያ። እዛ "በዛ መገዲ እዚኣ ዘለዉ" እትብል ሓረግ እንታይ ከም ተመልክት ክንሪኣ ከለና ነቶም ወይ እቶም ዝኣምኑ ዝስዕብዋ መገዲ ወይ እቶም ዝኣመኑ ዝመላለሱላ መገዲ ወይ ከዓ መገዲ ክርስትና ትገልጽ ሓረግ ምዃና ከነቕልበላ ይደሊ። እዛ መገዲ እዚኣ ክብል ከሎ እንታይ የመልክተና? ብዙሕ መገዲ ከም ዘሎ እሞ ካብቲ ካልእ ብዙሕ መገዲ ዝበሃል እዛ መገዲ እዚኣ ዝዛረበላ ዘሎ ግና ፍልይቲ መገዲ ከም ዝኾነት፣ ሓቀኛ መገዲ ከም ዝኾነት፣ ብዘይካ እቲ ካልእ መገዲ፣ መጋገይ መገዲ፣ ናይ ሓሶት መገዲ፣ ሓቀኛ መገዲ ከም ዘይኮነ፣ እዛ መገዲ እዚኣ ግና ፍልይቲ መገዲ፣ ሓቀኛ መገዲ ከም ዝኾነት እዩ ዝገልጽ ዘሎ። ኣብ ብሉይ ኪዳን ክንምልከት ከለና ብዛዕባ እዛ መገዲ እዚኣ ተዛሪቡ ኣሎ። ኣብ ትንቢት ኢሳይያስ ምዕራፍ 30 ኣብ ጥቕሲ 21 ኣብኡ ክዛረብ ከሎ፣ እቶም ደቂ እስራኤል ዓሚጾም ንኣምላኽ በብመገዶም ዘንቢሎም ከም ዝነበሩ፣ በብመገዶም ዘንቢሎም ከም ዝነበሩ፣ ዝተፈላለዩ ዓይነት ሃይማኖታት፣ ጣዖታት ዝኽተልዎም ከም ዝነበርዎም፣ ብዙሕ መገዲ ከም ዝነበሮም፣ ዘደናግር ግዜ ከም ዝነበረ፣ ኣየናይ መገዲ እዩ እቲ ቁኑዕ? ናብ ኣምላኽ ዘብጽሕ መገዲ፣ ናብ ጽድቂ ዘብጽሕ መገዲ ኣየናይ መገዲ እዩ ኢሎም ተደናገሩሉ ግዜ፣ ፍርዲ ኣምላኽ ዝግለጸሉ ዝነበረ ሰዓት እዩ ከነንብቦ ከለና እቲ ትንቢት ናይ ኢሳይያስ። ኣብ ጥቕሲ 21 ምስ በጽሐ፣ ኢሳይያስ ኣብ ምዕራፍ 30፣ "ንየማን ወይስ ንጸጋም እንተ ኣግለስኩም?" ይብል። "ንየማን ወይስ ንጸጋም ናብ ካልእ መገዲ እንተኸድኩም፣ እዚኣ ድያ እታ መገዲ ወይስ እዚኣ እያ እታ ቅንዕቲ መገዲ? ኣየነይቲ መገዲ እያ እታ ቅንዕቲ መገዲ እንተበልኩምሲ፣ ሽዑ" ኢሉ እግዚኣብሔር፣ "ኣእዛንካ እዚኣ እያ እታ መገዲ፣ ብኣኣ ተመላለሱ ዝብል ቃል ኣብ ድሕሬኻ ከስምዓካ እየ" ይብል እግዚኣብሔር። ስለዚ ፍልይቲ መገዲ እግዚኣብሔር ዝፈልጣ ከም ዘላ፣ ብዙሕ መገዲ እንተሃለወ፣ ኩሉ መገዲ ግን ናብ ኣምላኽ ኣየብጽሕን እዩ። ሓንቲ መገዲ እያ ናብ ኣምላኽ ተብጽሕ። ኩሉ መገዲ፣ ኩሉ ሓቂ ክኸውን ኣይክእልን እዩ። ሓቂ ሓንቲ እያ። እታ ሓቂ፣ እታ ሓንቲ፣ እታ ናይ ኣምላኽ መገዲ ጥራይ እያ ኸኣ ናብ ኣምላኽ ተብጽሓካ። ሕጂ ዘለናዮ ዘመን ኤቴስት፣ ኣብዚ ዘለናዮ ምዕራባዊ ዓለም፣ ሰባት ኮፍ ኢልና ክንዛረቦም ከለና ብዛዕባ ክርስቶስ ሓንቲ እያ እታ መገዲ ክንብል ከለና፣ "ኣይፋልካን፣ ተጋጊኻ፣ ጸቢብ እዩ ኣተሓሳስባኻ" ይብሉና። ሻሎው እዩ ናትካ ኣተሓሳስባ። ከመይ ጌርካ ሓንቲ እያ እታ ቅንዕቲ ትብል? ተጋጊኻ። ምሳሌ ክህቡ ከለዉ ሓደ ጎቦ ይገብሩ እሞ ኣብቲ ጠርዚ ናይ ጎቦ ናይ መወዳእታ ክትበጽሕ ገሊኡ ብድሕርቲ ጎቦ ይድይብ፣ ገሊኡ በቲ ሓደ ብምዕራብ ይድይብ፣ ገሊኡ ብምብራቕ ይድይብ፣ ገሊኡ ብሰሜን ይድይብ። ኩላቶም ግን ኣብቲ ላዕሊ እዮም ዝራኸቡ ኢሎም ምሳሌ ይህቡ። ሓደ ግዜ ኦፕራ ዊንፍሪ ከምኡ ኢላ ክትዛረብ ሰሚዐያ ኣለኹ። ስለዚ ብኹሉ መገዲ ክትበጽሕ ትኽእል ኢኻ ናብ ኣምላኽ ዝብል ዘረባ ንሰምዕ ኢና። ግና ክንሪኦ ከለና፣ ብቓል ኣምላኽ ክንምርምሮ ከለና፣ ጌጋ ከም ዝኾነ፣ እታ መገዲ ሓንቲ ከም ዝኾነት፣ ኣብ ብሉይ ኪዳን እውን ከይተረፈ፣ ንየማን ንጸጋም ክትብል እንተደለኻ፣ መገዲ እንተረኣኻ፣ እዚኣ ድያ እቲኣ መገዲ ተበልካስ፣ ኣብ እዝንኻ ከስምዓካ እየ ኢሉ እግዚኣብሔር። እታ መገዲ እዚኣ እያ ኢለስ፣ እታ ሓቀኛ መገዲ ባዕለይ ክመርሓካ እየ ክብል ከሎ እግዚኣብሔር ንርኢ ማለት እዩ። ስለዚ ብዙሕ መገዲ ስለ ዝሃለወስ፣ ኩሉ መገዲ፣ መገዲ ሓቂ፣ መገዲ ጽድቂ፣ መገዲ ህይወት ክኸውን ኣይክእልን እዩ። ብመሰረት መጽሓፍ ቅዱስ፣ ብመሰረት ቃል ኣምላኽ፣ እታ መገዲ ሓንቲ እያ። ሓንቲ መገዲ እያ ዘላ። ሃዋርያ ጳውሎስ ኣብዚ፣ ሳውል ክዛረብ ከሎ፣ በታ መገዲ እቲኣ ዝመላለሱ፣ በታ መገዲ እቲኣ ዝመላለሱ እናሓዘ ዝኸዱላ መገዲ፣ ፍልይቲ መገዲ፣ ፍልጥቲ መገዲ፣ ትረአ መገዲ፣ ኩሎም ዝርእይዋ እቶም ደቂ መዛሙርቲ ዝኸድዋ መገዲ፣ በታ መገዲ እቲኣ ዝኸዱ ዘበሉ ሰብኡትን ኣንስትን እናኣሰረ ኣብ የሩሳሌም ይወስዶም ከም ዝነበረ መገዲ ኣላ፣ ሓቀኛ መገዲ ዝኽተልዋ፣ ደቂ መዛሙርቲ ዝኽተልዋ ዝነበሩ መገዲ። ኣብ ቃል ኣምላኽ ደጋጊሙ እዩ ብዛዕባ መገዲ፣ ሓንቲ መገዲ ከም ዘላ ዝዛረብ። ሓቀኛ መገዲ፣ እዚ ሓቀኛ መገዲ ንእምነት ክርስቶስ ወይ የሱስ ክርስቶስ ዘለዋ መገዲ፣ የሱስ ክርስቶስ ዝኸፈታ መገዲ ከም ዝኾነት ቃል ኣምላኽ ይነግረና። ኣብ ካልእ ክፍሊ ኣብ ግብረ ሃዋርያት ምዕራፍ 19 ጥቕሲ 9 ክነግረና ከሎ ብዛዕባ እታ መገዲ ተዛሪቡ ኣሎ። ሓያሎ ነታ መገዲ ኣብ ቅድሚ ህዝቢ እናካፍኡ ምስ ተታረሩ፣ ንጳውሎስ ክዛረቦም ከሎ እዩ። ነታ መገዲ እናካፍኡ፣ ነየነይቲ መገዲ? እታ ናይ ህይወት መገዲ፣ ነታ ሓቀኛ መገዲ፣ የሱስ ክርስቶስ ከም ዝሞተን ከም ዝተንስአን ብኡ ብምእማን ከኣ ናይ ዘለኣለም ህይወት ከም ዝርከብ፣ እዛ መገዲ እዚኣ፣ እዛ ትምህርቲ እዚኣ፣ እዛ ቅንዕቲ ሓቂ፣ ነዛ መገዲ እዚኣ እቶም ኣይሁዳውያን እናተታረሩ፣ እናተናቐጹ፣ ነታ መገዲ እውን ከካፍእዋ ምስ ጀመሩ፣ ምስ ተታረሩ፣ ሃዋርያ ድማ እንታይ ከም ዝገበረ፣ ንዓኣቶም ነቶም ተታረሩን ምእማን ምስ ኣበዩን ግና ካባታቶም ኣግለሰ። ነቶም ደቂ መዛሙርቲ ነታ መገዲ ዝሓዝዋ ግና እንታይ ከም ዝገበረ ፈልዩ፣ ኣብ ጸጽባሕ ኣብ ቤት ትምህርቲ ጢራኖስ ኮይኑ ይዘራረቦም ከም ዝነበረ ብዛዕባ እታ መገዲ እቲ ቃል ኣምላኽ ይነግረና። ሕጂ እውን እንተኾነ ነዛ መገዲ እዚኣ ዝታረርዋ፣ ዘቃልልዋ፣ ሽማ ዘኽፍእዎ፣ ነታ ሓቀኛ መገዲ ዝንዕቅዋ ብዙሓት እዮም። ዘካፍእዋ ነታ መገዲ ብዙሓት እዮም። መጀመርያ ንጎይታ ዝሰዓብ ኩሉ ግዜ ሽም ኣውፂኦምልና ነይሮም። ንሓልፍ ከለና መገዲ ካልእ ሽም የቃልሉና፣ ከም ንዑቓት እዮም ዝርእዩና ነይሮም። ሓንሳእ ደቂ ቀሺ ይብሉና፣ ሓንሳእ መንፈስ ይብሉና፣ ሓንሳእ ገለ ይብሉና፣ በብዓይነቱ ሽም ይቡና፣ የቃልሉና፣ ይጸርፉና ነይሮም። ነታ መገዲ የቃልልዋ ነይሮም። ሓቀኛ መገዲ ኣለና ብህይወት። ኣብቲ ሓቀኛ መገዲ ኣለና፣ ኣይተሰዓርናን። እቲ ሓቀኛ መገዲ ዝሕዙ ይዕወቱ እዮም። እቲ ሓቀኛ መገዲ ዝሕዙ ንኣምላኽ ክርእይዎ እዮም፣ ንየሱስ ክርእይዎ እዮም። ስለዚ ብዙሓት እናጸረፉ ነታ መገዲ ምስ ኣቃለልዋ ይብል። እታ መገዲ እቲኣ መገዲ ክርስትና፣ መገዲ ህይወት፣ መገዲ ሓቂ ከም ዝኾነት ይነግረና። ኣብቲ ምዕራፍ 19 ውርድ ኢልና ኣብ ጥቕሲ 23 እንተርኢና ኸዓ፣ በቲ ቅነቲ ብዛዕባ እዛ መገዲ እዚኣ ብዙሕ ዕግርግር ኮነ ይብለና። በዛ መገዲ እዚኣ እንታይ ኮነ? ዕግርግር። ገሊኦም ይቕበልዋ፣ ገሊኦም ይነጽግዋ፣ ገሊኦም ይጸርፍዋ፣ ገሊኦም ይርድዋ፣ ገሊኦም ኮንፊውዝ ይኾኑ፣ ነታ መገዲ እቲኣ ክፈልጥዋ ኣይከኣሉን። ብዛዕባ እዛ መገዲ እዚኣ ኸዓ በቲ ቅነቲ ዕግርግር ኮነ ይብለና። ሓንቲ መገዲ ከም ዘላ ንሰባት ተዛርብ፣ ሰባት ተናውጽ፣ ምድሪ ትገላብጥ፣ ካብ ብዙሕ መገዲ እተፈልየት መገዲ፣ ከም ድላይካ ዘይኮነት ናይ ኣምላኽ መገዲ ሓንቲ መገዲ ከም ዘላ ይነግረና። ኣብ ምዕራፍ 22 ግብሪ ሃዋርያት እውን እንተወረድና፣ ኣብ ጥቕሲ 4፣ ሰብኡትን ኣንስትን ኣኣሲረ ናብ ቤት ማእሰርቲ ኣሕሊፈ እናሃብኩ፣ ነዛ መገዲ እዚኣ ክሳዕ ሞት ሰጎግክዋ። ነዛ መገዲ እዚኣ ክሳዕ ሞት ሰጎግክዋ። ንእምነት ክርስትና እዩ። ንእምነት ክርስትና፣ መልእኽቲ ይሁዳ ከነንብብ ከለና፣ ንቅዱሳን እተዋህበት እምነት ይብል። ንቅዱሳን እተዋህበት እምነት፣ ንቅዱሳን እተዋህበት እምነት ኣላ፣ ሓቀኛ እምነት ኣላ። እዛ ሓቀኛ እምነት ናብ ህይወት ዘለኣለም ተብጽሕ እምነት እያ። እዛ ሓቀኛ እምነት መወዳእታኣ ጥፍኣት ዘይኮነ፣ መወዳእታኣ ራህዋ ዝኾነ መገዲ እያ። እተን ካልኦት መገድታት ኣብ መወዳእትአን ሞት እዩ፣ መወዳእትአን ጥፍኣት እዩ፣ መወዳእትአን መሪሐን ኣብ ገሃነም እሳት ዘእትዋ መገዲ እየን። መገዲ ክርስቶስ ግና ኣብ ናይ ዘለኣለም ዕረፍቲ እተእቱ መገዲ እያ። ጳውሎስ፣ ሳውል ነዛ መገዲ እዚኣ ክሳዕ ሞት ከም ዝሰጎጋ ይዛረብ። ኣብ ምዕራፍ 24 ግብሪ ሃዋርያት ጥቕሲ 14 ኸዓ፣ ኣነ ግና ነቲ ኣብ ሕግን ነቢያትን ተጻሒፉ ዘሎ ኩሉ እናኣመንኩ፣ በታ ንሳቶም መናፍቕነት ዝብልዋ ዘለዉ መገዲ፣ እቶም ኣይሁዳውያን ነታ መገዲ ሓቂ እንታይ ይብልዋ ነይሮም? ናይ መናፍቕ መገዲ እያ። እብልዋ ነይሮም። እሳቶም መናፍቕ ዝብልዋ እታ መገዲ ሒዘ ከምኡ ገይረ ንኣምላኽ ኣቦታተይ ከም ዘምልኽ እዚ እእመነልካ ኣለኹ። ወፌሊክስ ነቲ ንጉስ እዩ። እዚ ምስ ሰምዐ ከዓ ፌሊክስ ከዓ ናይዛ መገዲ እዚኣ ኣጸቢቑ ስለ ዝፈለጠ፣ እቲ ንጉስ ከዓ ብዛዕባ እዛ መገዲ እዚኣ ኣጸቢቑ ከም ዝፈለጠ፣ ሊስያስ ዝበሃል ሓለቓ ሽሕ ክሳዕ ዝመጽእ ግና ነገሮም ኣጸቢቑ ክምርምሮ ምእንቲ ነቲ ነገሮም ይጽናሕ ከም ዝሓደጎ ኣብቲ ቃል ኣምላኽ ይነግረና። ስለዚ መገዲ፣ ፍልጥቲ መገዲ፣ ፌስጦስ ዘስተውዓላ መገዲ፣ ሰባት ዝርእይዋ መገዲ፣ ጸላእቲ ዝርእይዋ መገዲ፣ ፈተውቲ ዝርእይዋ መገዲ፣ ሓቀኛ መገዲ፣ ሓንቲ መገዲ ከም ዘላ ቃል ኣምላኽ ይነግረና። ነዛ መገዲ እዚኣ ኸዓ ጳውሎስ ወይ ከዓ ሳውል በዓል ጥርሴስ ከም ዘሳደዳ ይነግረና። እዛ መገዲ እዚኣ ባዕሉ ጎይታና የሱስ ክርስቶስ ክዛረብ ከሎ ኣብ ወንጌል ዮሃንስ ምዕራፍ 14 ጥቕሲ 6 "መገድን ሓቅን ህይወትን ኣነ፣ ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን" ኢሉ ብጋህዲ እታ መገዲ የሱስ ከም ዝኾነ ይነግረና። ኣብ ግብሪ ሃዋርያት ምዕራፍ 18 ጥቕሲ 26 ድማ ከምዚ ይብል፣ ሃዋርያ ዝበሎ እዩ ማለት እዩ። ንሱ ኣብ ቤት ጸሎት ብትብዓት ክምህር ጀመረ። ጵርስክላን ኣኪላስን ምስ ሰምዕዎ ኸዓ ወሰድዎ። እዚ መን እዩ? ኣጵሎስ ዝበሃል። ኣጵሎስ ዝበሃል ሰብኣይ ብመንፈስ ነዲዱ ብዛዕባ ክርስቶስ ኣይፈልጥን እዩ፣ ግን ይምህር። ብዛዕባ እቲ መሲሕ ይሰብኽ ነይሩ። ኣብቲ ዝምህረሉ ዝነበረ ጉባኤ ኸዓ ጵርስቅላን ኣኪላስን ዝተባህሉ ኣመንቲ ተረኺቦም ነይሮም። እዞም ኣመንቲ ክርእይዎ ከለዉ እቲ ዝሰብኮ ዘሎ ብመንፈስ ነዲዱ ይሰብኽ ኣሎ። ግና ቁርብ ዘይፈለጦ ኣብታ መገዲ ከም ዘይመጸ ግን ርእዮሞ። ናይ ዮሃንስ መጥመቕ ስብከት እዩ ዝሰብኽ ነይሩ። ናይ ዮሃንስ መጥመቕ መገዲ እዩ ዝሰብኽ ነይሩ። ኣብቲ ሓቀኛ መገዲ ከም ዘይመጸ ርእዮሞ። ድሓር ፕሮግራም ምስ ወደአ፣ ስብከቱ ምስ ወደአ፣ ጵርስቅላን ኣኪላስን ግን ፍልይ ኣቢሎም ወሲዶም እንታይ ከም ዝገበርዎ ክነግረና ከሎ፣ ጵርስቅላን ኣኪላስን ምስ ሰምዕዎ ኸዓ ወሲዶም መገዲ ኣምላኽ ኣጸቢቖም ኣረድእዎ ይብለና። እታ ናይ ምድሓን መገዲ ቀስ ገይሮም ከም ዝበርሃሉ፣ የሱስ ከም ዝመጸ፣ እታ መገዲ ከም እተኸፍተት፣ በጃ ከም ዝሞተ፣ የሱስ ምእንቲ ሓጢኣት ከም ዝተንስአ፣ መንፈስ ቅዱስ ንዕኡ ክምስክር ከም ዝወረደ፣ እቲ ኩነታት ዝብሎ ዘሎ ክመጽእ እዩ ኢሉ ነቲ መሲሕ ዝዛረበሎስ ዛጊት ከም ዝመጸ፣ እቲ መገዲ ከም ተኸፍተ፣ እቲ ሓቀኛ መገዲ ኣየነይቲ ምዃና እዚኦም ክልተ ሰብኣይን ሰበይትን ጵርስቅላን ኣኪላስን ንኣጵሎስ ናብ ክርስቶስ ናብቲ ሓቀኛ መገዲ ክመርሕዎ ከለዉ ንርኢ። ሓንቲ መገዲ ኣላ። ኣብ ዕብራውያን ድማ ናይ ዕብራውያን ጸሓፊ ኣብ ምዕራፍ 10 እታ መገዲ እቲኣ ብክርስቶስ ዝተኸፍተት መገዲ ከም ዝኾነት ክገልጻ ከሎ ሓዳሽን ህያውን ዝኾነት መገዲ ኢሉ ይገልጻ። ዕብራውያን ምዕራፍ 10 ከምዚ ይብል፣ ጥቕሲ 19፣ ስለዚ ኣሕዋተየ በቲ መጋረጃ ስግኡ፣ በቲ መጋረጃ ማለት ብስግኡ ዝቐደሰልና ምስ በለ፣ ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና ይብል። እታ መገዲ ብመስዋእቲ የሱስ ክርስቶስ፣ ብምቕዳድ ስጋ የሱስ ክርስቶስ፣ ልክዕ ከምቲ መጋረጃ ቤት መቕደስ ተሰንጢቑ እቲ ቤት መቕደስ መእተዊኡ እተኸፍተ፣ የሱስ ክርስቶስ ከኣ ስግኡ ተሰንጢቑ እታ መገዲ ከም ዝኸፈታ፣ ንመንግስቲ ሰማይ ትእቱ መገዲ ከም ዝኸፈታ፣ ነታ መገዲ ከኣ ሓዳሽን ህያውን መገዲ ኢሉ ክጽውዓ ከሎ ንርኢ። ሃዋርያ ጴጥሮስ እውን ብዛዕባ እዛ መገዲ እዚኣ ክዛረብ ከሎ ኣብ 2 ጴጥሮስ ጥቕሲ 2 ነታ መገዲ እንታይ ኢልዋ? መገዲ ሓቂ ኢሉ ጸዊዕዋ ኣሎ። ጥቕሲ 2 ምዕራፍ 2፣ ብዙሓት ድማ ብርኽሰቶም ክስዕብዎም እዮም፣ ብሰሮም እታ መገዲ ሓቂ ክትጽረፍ እያ ኢሉ ነታ መገዲ መገዲ ሓቂ ከም ዝኾነት ይዛረብ ማለት እዩ። ስለዚ ሓንቲ መገዲ እያ ዘላ፣ ብዙሕ መገዲ የለን። ሓንቲ መገዲ፣ ሓንቲ ሓቂ እያ ዘላ፣ ብዙሕ ሓቂ የለን። ሓንቲ መገዲ እያ ዘላ፣ ሓደ የሱስ ክርስቶስ እተሰውአ ኣሎ። ብዙሓት ክርስቶሳት የለውን። ሓንቲ ህይወት፣ ህይወት ዘለኣለም ኣላ። ካልእ ተፈልየ ካልእ ህይወት እንተሎ ታሕቲ ጥራይ እዩ። ናይ ብሓቂ ህይወት ግን ህይወት ዘለኣለም እያ። ሓንቲ ህይወት እያ ዘላ። ሓደ ጎይታ እዩ ዘሎ። እዛ ሓቀኛ መገዲ እዚኣ ክንሕዛ ክንጋደል እሞ ኣብኣ ክንጸንዕ፣ ንየማን ወይስ ንጸጋም ከይንብል እቲ ቃል ኣምላኽ ይምዕደና እዩ። ስለዚ ሓንቲ መገዲ ኣላ። ስለዚ ሳውል በዓል ጠርሴስ በዛ መገዲ እዚኣ ዝመላለሱ፣ በዛ ሓቀኛ መገዲ እዚኣ ዝመላለሱ እናሓዘ እናኣሰረ፣ ሰብኣይ ኮነ ሰበይቲ ኣብ ቤት ማእሰርቲ የእትዎም ከም ዝነበረ ይነግረና። ሳውል በዓል ጠርሴስ ብነድሪ ተመሊኡ ነቶም ኣብ ደማስቆ ዘለዉ ደቀ መዛሙርቲ ጎይታ ኸጥፍእ መገዱ እናኸደ ኸሎ ግና ጎይታና የሱስ ባዕሉ ብዘደንቕ መገዲ ተራኸቦ። ኣብ ጥቕሲ 3 ጀሚርና ንድሕሪት እንተርኢናዮ እቲ ታሪኽ እንታይ ከም ዝኾነ ይነግረና። ክኸይድ ከሎ ኸዓ ኣብ ደማስቆ ምስ ቀረበ ብድንገት ጸዳል ብርሃን ካብ ሰማይ ኣብ ዙሪኡ ኣንጸባረቐ፣ ናብ ምድሪ እውን ወደቐ። "ሳውል፣ ሳውል፣ ንምንታይ ትሰጎኒ?" ዝብል ድምፂ ኸዓ ሰምዐ። ንሱ ድማ "ጎይታይ መን ኢኻ?" በለ። ጎይታ ኸዓ "ኣነ እቲ ንስኻ እትሰጎ ዘለኻ የሱስ እየ። ኣብ እንፊ ብልሒ እንታድሓርሓርካ ንርእስኻ እዩ ዝገደካ" በለ። ንሱ ኸዓ እናንበድበደን እናፈርሀን "ጎይታይ እንታይ ክገብር ትደልየኒ ኣለኻ?" በሎ። ጎይታ ድማ "ተንስእ እሞ ናብ ከተማ እቶ፣ እንታይ ክትገብር ከም ዝግባኣካ እውን ኣብኡ ክነግሩኻ እዮም" በሎ። እቶም ምስኡ ዝነበሩ ሰብ ድምፂ እናሰምዑ ገለ እኳ ኸይረኣዩ ደንፂዎም ደው በሉ። ሳውል ካብ ምድሪ ተንሲኡ ኣዒንቱ ቋሕ እንተኣበለ ገለ እኳ ኣይረኣየን። ብኢዱ መሪሖም ናብ ደማስቆ ኣትውዎ። ከይረኣየ ከይበልዕን ከይሰተየን ድማ ሰለስተ መዓልቲ ገበረ። በዚ ኸምዚ ኣብዚ ክፍሊ ጽሑፍ ከም እንሪኦ ሉቃስ ተጸሓፊያ ዘንትዩልና ከም ዘሎ ሳውል በዓል ጠርሴስ ብኣዝዩ ዘደንቕ ነገር ክርስቶስ ከም ተጓነፎ ከም ዘጋጠሞ ይነግረና። ናይ ሳውል ነጥቢ መቐይሮ እቲ ሕጂ ጳውሎስ ተባሂሉ ዝጽዋዕ ነቲ ዝሰጎን ዘሳድዶን ዝነበረ ጎይታ ፊት ንፊት ክጋጠሞ ከሎ ኢና ንርኢ። መጀመርያ ክንሪኦ ዝደሊ እቲ ምርኻብ ናይ የሱስ ክርስቶስን ናይ ሳውልን ክንሪኦ ይደሊ። ቀስ ኢልና ካብ ጥቕሲ 3 ጀሚርና ንታሕቲ እናወረድና ክንከይድ ኢና። ኣብ ጥቕሲ 3 ክነግረና ከሎ ክኸይድ ከሎ ኸዓ ናብ ደማስቆ ምስ ቀረበ ብድንገት ዘይተጸበዮ ጸዳል ብርሃን ካብ ሰማይ ኣብ ዙርያኡ ኣንጸባረቐ። ሳውል በዓል ጠርሴስ ናብ ደማስቆ ክበጽሕ ብሃወኽ እናተጓዓዘ ከሎ ብድንገት ጉዕዝኡ ዝኾልፍ ብርሃን ይመጽእ እዩ። ጸዳል ብርሃን ካብ ሰማይ እዩ ኣብ ዙርያኡ ኣንጸባሪቑ። እዚ ምስ ኮነ ሳውል እቶም ምስኡ ዝነበሩ ዝጓዓዙ ዝነበሩን መሰነይቱን ኣብ ምድሪ ከም ዝወደቑ ይነግረና። ኣብ ግብሪ ሐዋርያት ምዕራፍ 26 ካብ ጥቕሲ 13 ጀሚርና ከነንብቦ ከለና ባዕሉ ጳውሎስ እንታይ ከም ዘጋጠሞ ክምስክር ከሎ ንንጉስ ኣግሪጳ ክዛረቦ ከሎ ከምዚ ኢልዎ ኣሎ፣ "ወንጉስ ቀትሪ ኣብ መገዲ ከለኹስ ካብ ፀሓይ ዝደምቕ ብርሃን ካብ ሰማይ ኣብ ዙርያይን ኣብ ዙርያ እቶም ምሳይ ዝኸዱ ዝነበሩን ከንጸባርቕ ከሎ ርኤኹ። ኩላትና ናብ ምድሪ ምስ ወደቕና ኸዓ ብቋንቋ ዕብራይስጥ ሳውል፣ ሳውል ከመይ ከትሰጎኒ? ናብ እንፊ ብልሒ እንታድሓርሓርካ ንኣኻ ይገደካ ኢሉ ዝዛረበኒ ድምፂ ሰማዕኩ" ኢሉ ባዕሉ ጳውሎስ ይምስክር። ኣብ መገዲ ደማስቆ የሱስ ናዝራዊ ምስ ዘንጸባርቕ ክብሩ እዩ ንሳውል ተጓኒፍዎ። ሳውል ልቡ ዝጨከነ ብነድርን ብቁጣዓን ንክርስቲያናትን ንክርስትናን ንምጥፋእ ተሃንዲዱ ዝነበረ ሰብኣይ ከም ዝኾነ ዛጊት ፈሊጥና ኣሎና። ኣብዛ ሰዓት እዚኣ ግና ካብቲ ናቱ ረስንን ካብቲ ናቱ ናህርን ዝብርትዕን ዝሕይልን ክግምቶን ክመዝኖን ዘይክእል ዘይተኣደነ ሓይሊ እዩ ተጓኒፍዎ። ኣነ ሓያል እየ እዩ ዝብል ነይሩ ሳውል። ሕጂ ግን ዝተዓዛዘረ ሓይሊ፣ ብርቱዕ ሓይሊ፣ ከቢድ ሓይሊ፣ ክጾሮ ዘይክእል ሓይሊ፣ ትንፋሱ ክሳዕ ትሞልቕ ዝገብር ሓይሊ፣ ዕርቃኑ ዘትርፎ ሓይሊ፣ ገዚፍ ሓይሊ እዩ ኣጓኒፍዎ። እዚ ምስ ኮነ ሳውል ኩሉ ነድሩን ሓይሉን ጠፍአ። ራዕዲ ሒዝዎ ብፍርሃትን ብምንብድባድን ብምንቅጥቃጥን እዩ ተዋሒጡ። ነዚ ኩነት እዚ ሉቃስ ኣብቲ ዝሃቦ ጸብጻብ ከዘንትወልና ከሎ ከምዚ ይብል ኣብ ምዕራፍ 22፣ ኮነ ድማ ክኸይድ ከለኹ ናብ ደማስቆ ምስ ቀረብኩ ኣጋ ቀትሪ ብድንገት ካብ ሰማይ ዓቢ ብርሃን ኣብርሃለይ። ወ ንጉስ፣ ቀትሪ ኣብ መገዲ ከለኹ ካብ ፀሓይ ዝደምቕ ብርሃን ካብ ሰማይ ኣብ ዙርያይን ኣብ ዙርያ እቶም ምሳይ ዝኸዱ ዝነበሩን ከንፀባርቕ ከሎ ርኤኹ ይብል። ኣብዚ ጥቕሲ እዚ ከም እንግንዘቦ እቲ ጎይታና የሱስ ንሳውል ዝተገልጸሉ ሰዓት ቀትሪ ብመዓልቲ ብፀሓይ፣ ፀሓይ ብምሉእ ሓይላ ዝበረሃተሉ ግዜ ከም ዝነበረ ብዘየዳናግር መገዲ ገይሩ ነጊሩና ኣሎ። ናይ ሜነሶታ ፀሓይ ኣይኮነትን፣ ናይ ሚድል ኢስት ፀሓይ እያ። ኣብ ደዘርት ዋርዋር ዝብል ፀሓይ፣ ብርቱዕ ብርሃን ቃዕ ዘብል ፀሓይ ከሎ እዩ። ካብ ናይ ፀሓይ ብርሃን ዝበልፅ ብርሃን፣ ነቲ ናይ ፀሓይ ብርሃን ዝሓልፍ ብርሃን፣ ዝዓቢ ብርሃን፣ ዝበልፅ ብርሃን፣ ካብቲ ተፈጥሮኣዊ ብርሃን እተፈልየ ብርሃን እዩ ሳውል ዝረኣየ። እቲ ብርሃን ምስ ተፈጥሮኣዊ ብርሃን ርክብ ኣይነበሮን፣ ምስ ፀሓይ ርክብ ኣይነበሮን። ርክብ ዘይብሉ እዩ። ፀሓይ ናይ ምድረ በዳ ኣይኮነን ኣንፀባሪቕዎ ንሳውል። እቲ ብርሃን ካበይ ከም ዝመፀ መበገሲኡ ክነግር ከሎ ከዓ ካብ ሰማይ ኢልዎ። ካብ ሰማይ እዩ መፂኡ፣ ካብ ላዕሊ እዩ መፂኡ። ዓይነት ናይቲ ብርሃን ክነግር ከሎ ድማ ምስ ተፈጥሮኣዊ ብርሃን ርክብ ዘይብሉ፣ ካብ ብርሃን ፀሓይ ዝደምቕ ምንፅብራቕ ክብሪ ናይ ጎይታ ከም ዝነበረ ይነግረና። ክብሪ ጎይታ ይርእዩ። እቲ ክብሪ ጎይታን ጸዳል ብርሃኑን ንምግላጽ እኳ ኣዝዩ ዘሸግር ከም ዝነበረ፣ በቲ ካብ ብርሃን ፀሓይ ዝደምቕ ዝነበረ ዝበሎ ቃል ክንግንዘቦ ንኽእል። ኣዝዩ ንምግላጹ ካብ ፀሓይ ብርሃን ዝደምቕ ብርሃን ንምግላጹ ዘሸግር እዩ። ስለዚ ሳውል በዓል ጠርሴስ ንየሱስ ምስ ሰማያዊ ክብሩ ይርእይዎ። ምስ ሰማያዊ ክብሩ ግሎሪየስ ዝኾነ የሱስ ክርስቶስ ንጳውሎስ ክግለጸሉ ከሎ ከምቲ ቅድም ብስጋን ብደምን ተገልጾ ዓይነት ኣይኮነን ተገሊጹሉ። ንሳውል ክግለጸሉ ከሎ ምስ ክብሩ እዩ ተገሊጹሉ። ጎይታናን መድሓኒናን የሱስ ክርስቶስ ኣብ ምድሪ እናተመላለሰ ከሎ ሓደ ግዜ ክብሩ ገሊጹ ኣሎ። እቲ ክብሩ ዝገለጸሉ ኣብ ወንጌል ማቴዎስ ምዕራፍ 17 ተጻሒፉልና ኣሎ። ድሕሪ ሽዱሽተ መዓልቲ ይብል ድማ የሱስ ንጴጥሮስን ንያዕቆብን ንዮሃንስን ንዮሃንስ ሓውን ወሲዱ ንበይኖም ኣብ ነዊሕ ከረን ኣደየቦም። ኣብ ቅድሚኦም ድማ ትርኢቱ ተለወጠ። እቲ ናይ ውሽጡ ክብሪ ነቲ ዘሎ ናይ ስግኡ መኸልከሊ መጋረጃ ሓሊፉ እቲ ክብሩ ንደገ ከንፀባርቕ ከሎ ይርእይዎ። ጎይታ ድሓር ክንሪኦ ከለና ብኸመይ ከም እንሪኦ ክንግምት ንኽእል ኢና። ሕጂ ጎይታ ከምቲ 3 ዓመትን ፈረቓን ኣብዛ ምድሪ እዚኣ ኣብ ኢየሩሳሌም፣ ኣብ ገሊላን ኣብ ሰማርያን ክመላለስ ከሎ ከም ኩሉ ሰብ ዝመላለሶ ዝነበረ ከምኡ ይኮንናን ክንሪኦ ብሕጂ። ምስ ዘንጸባርቕ ክብሩ ግሎሪየስ ኮይኑ ካብ ፀሓይ ዝደምቕ ብርሃን ዘለዎ ኣብ ራእይ ዮሃንስ ኢሉ ኣሎ። ነታ ከተማስ ብርሃን ኣየድልያን እዩ። እቲ ብርሃና መን እዩ? እቲ ገንሸል እዩ ብርሃና እዩ። ብርሃና እቲ ገንሸል እዩ። እቲ ናይ የሱስ ክርስቶስ ብርሃን ዘደንቕ ብርሃን እዩ። ክትሪኦ ከለኻ እቲ ብርሃን ከዓ ኣብ ልብኻ ሓጎስ ይፈስስ። ሕጂ በዚ ዘለናዮ ስጋ ነቲ ክቡር ዝኾነ ክብሪ ናይ ጎይታ እቲ ብርሃን ክንጥምቶ ዓቕሚ የብልናን። ሕጂ ክንፀሮ ኮንቴይን ክንገብሮ እውን ኣይንኽእልን ኢና። እቲ ክብሪ እንተተገሊጹ ሲ ግለምስ ክብሪ ንእሽተይ ክብሪ እኳ ኣብ ምድሪ እዩ ዝድርብየና። ክንፀሮ ኣይንኽእልን ኢና። ሓደ መዓልቲ ግን ክንልወጥ ኢና ኩላትና። ነዚ ክብሪ እዚ ንምርኣይ ብቕዓት ዘለና ኮይንና ክቡር ስጋ፣ ሰማያዊ ስጋ ምስ ለበስና ግና ነዚ ክብሪ ዓይኒ ንዓይኒ ክንሪኦ ኢና። መልእኽቲ ዮሃንስ ሳልሳይ ምዕራፍ ክንሪኦ ኢና። ፊት ንፊት ከምታ ዘለዋ ኮይኑ ክንሪኦ ኢና። ንመን ከም ንመስል ሕጂ ንፈልጥን ኢና፣ ግን ክንሪኦ ኢና። ምስ ረኣናዮ ከዓ ናብ ምስሊ ክብሩ ናብ የሱስ ክርስቶስ ንምምሳል ከም እንቕየር ክብሩ ከም እንለብስ ተዛሪቡ ኣሎ። ዘገርም ክብሪ፣ ዘደንቕ ክብሪ እዩ ጳውሎስ ርእዩ። ሓደ ግዜ ክምጉት ከሎ ኣይ ሃዋርያን ኢኻ፣ ኣይ ሃዋርያን ኢኻ፣ እስኻ በቃ እቶም 12 ኢና ንፈልጥ ኣይንፈልጠካን ኢና፣ ከምዚ ከምዚ ምስ በልዎ እንታይ ኢሎም? ኣቱም ኣሕዋተይ ኣነስ ንየሱስ ክርስቶስ ኣይረኣኽዎን ዴ ርእየዮ እኮ እየ። ርእየየ። ነዛ መዓልቲ እዚኣ እናረኣየ እዩ፣ ነዛ መዓልቲ እዚኣ እናዘከረ እዩ። ኣብ ናይ ደማስቆ መገዲ ነዛ መገዲ እዚኣ እናዘከረ እዩ። ንየሱስ እኳ ርእየዮ እየ። ክሪኦ ከለኹ ከምቲ ንስኻትኩም ዝረኣኹሞ ብስጋን ብደምን ዘይኮነሲ ምስ ክብሩ እናንጸባረቐ፣ ምስ ግሎሪየስ ዝኾነ ክብሩ፣ ምስ ዘገርም፣ ምስ ዘደንቕ ክብሩ ፊት ንፊት እየ ርእየዮ። ስለዚ ኣብዚ ዘንበብናዮ ሕጂ፣ ኣብዚ ናይ ማቴዎስ ክፍሊ ሓደ ግዜ ከም እቲ ክብሩ ንላዕሊ ገጹ ከም ዘውፅኦ፣ እቲ ክብሩ ከም ተገልጸ ኣብ ምድሪ ከሎ፣ የሱስ ክርስቶስ ሰብ ጥራይ ከም ዘይኮነ፣ የሱስ ክርስቶስ ሰብን ኣምላኽን ከም ዝኾነ፣ የሱስ ክርስቶስ ካብ ሰማይ ዝመጸ ስሉስ ኣምላኽ ከም ዝኾነ፣ ኣምላኽነቱ ዝገለጸሉ ግዜ እዩ። እቲ ግሎሪ ናቱ ስጋን ደምን ለቢሱ መልክዕ ባርያ ወሲዱ ከም ሰብ መሲሉ ኣብ ማእከል ሰብ እንተተመላለሰ፣ እቲ ኣምላኽነቱ ግና ከም ምንዛዕ ከይረኣዮ ኣወሲንዎ ዳ ይመጽኡ እምበር ኣምላኽ ምዃኑ ኣይሓደገን። ኣምላኽ ኢየሱስ። ስለዚ ኣብዚ ኸረን ምልዋጥ ምስ ጴጥሮስን ምስ ዮሃንስን ምስ ያዕቆብን ከሎ ኣብ ነዊሕ ከረን ኣብ ቅድሚኦም ድማ ትርኢቱ ተለወጠ ይብለና። ገጹ ከም ፀሓይ ኣብርሀ፣ ክዳውንቱ ከም ብርሃን ጻዕደወ። እቲ ጻዕዳ ዝበሃል ኣብ ምድሪ፣ እቲ ምጽዕዳውስ ኣብ ምድሪ ክትገልጾ ብዘይትኽእል ጻዕዳ። ኣብ መጽሓፍ ቅዱስ ከምኡ ዝበለ ጻዕዳ ኣብ ምድሪ ኣይተራእየን ኣይተረኽበን ይብል። እዚ ጻዕዳ ኢልዎ ዘሎ ብን ዝበለ ጻዕዳ ብቋንቋ ናይ ምድሪ ክግለጽ ዘይክእል ናይ ክብሪ ምጽዕዳው ከም ዝኾነ ኢና ንርኢ። ካብቲ ብርሃን ተላዕለ ክዳኑ ጻዕደወ፣ እንሆ ኸዓ ሙሴን ኤልያስን ምስኡ እናተዘራረቡ ተራእይዎም ይብለና። ስለዚ የሱስ ክርስቶስ ንሳውል ምስ ክብሩ እዩ ተገሊጹሉ። ኣብታ ሰዓት እቲኣ ጎይታ ክዛረቦ ከሎ እቶም ምስኡ ዝነበሩ ድምፂ ጥራይ እምበር ፍረ ነገር ናይቲ ዘረባ ከም ዘይሰምዑ ይዛረብ። ዘገርም እዩ። እግዚኣብሔር ብልዑላዊ ፈቓዱ ክልተ ሰብ ብሓንሳብ ኮፍ ኢልካ ከለኻስ ኣብዚኣ ከሎ ኣብዚኣ ክብሪ እግዚኣብሔር ነዚ ጥራይ፣ ቃል ኣምላኽ ነዚ ጥራይ እንታይ ደኣ ኾንካ ኣብለካ ማለት እዩ። ሓደ ግዜ ሓደ ፓስተር ክዛረብ ሰሚዐዮ፣ ኣብ መደቀሲኡ ከሎሲ ምስ ሰበይቱ፣ ኩሉ ግዜ ይልምን ነይሩ፣ "ኣንታ እግዚኣብሔር ነቶም ሃዋርያት ነቶም ነቢያት ትቐደምሲ መልኣኽ ተርእዮም ነርካ፣ ዋላ መልኣኽ እኳ ኣይተርእየንን፣ ሓደ መዓልቲ ሲ ኣርኢ ኣቢልካሲ መልኣኽ ጥራይ ኣርእየኒ ኢለ ዝጽሊ ነይረ" ኢሉ። ሓደ መዓልቲ ምሸት ካብ ድቃሰይ ተበራቢረ ክጽሊ ተበልኩስ መልኣኽ መጹ ኢሉ። መልኣኽ ምስ መጸ ኣካላተይ ኩሉ ፈሲሱ፣ ሰበይተይ ከዓ ቀረው ኢላ ደቂሳ፣ ኣነን ቀጥቂጠ ሞይተ ኢሉ። ነቲ እንሶላን ተሰሓብኮ ክሕዛ ግን ዕባረ እዮ ገለ እንዲመጽ ይኽብላ ኢለ። ገለ ምንም ተካለይቲ ሓዲሩ ርእሱ ወንጪሩ ገለ መለ በቃ ቃለስ። ቁመት ናይቲ መልኣኽ ዝዛረብ፣ መልክዑ ዝዛረብ ገለ ሰሚዐዮ ኣለኹ። ሓደ ሓደ ግዜ ዘገርም እዩ ማለት እየ። ብሓንሳእ ከለኻስ እቲ ጥቓኻ ዘሎ ድምፂ ኣምላኽ ኣይሰምዕን፣ ንስኻ ድምፂ ኣምላኽ ትሰምዕ። እቲ ጥቓኻ ዘሎ ክብሪ ኣምላኽ ኣይርእን፣ ንስኻ ክብሪ ኣምላኽ ትርኢ። ክገልጸሉ ንዝፈተወ ኣምላኽ ይገልጸሉ። ኣብ ማእከል ክራውድድ ከለኻስ ንበይንኻ እግዚኣብሔር ይዛረበካ። ኣብ ማእከል ክራውድድ፣ ኣብ ማእከል ጫቑጫቕ ድምፂ ኣምላኽ ትሰምዕ። ኣብ ማእከል ጫውጫው ክብሪ ኣምላኽ ትርኢ። ዲቫይን ዝኾነ ስራሕ ናይ እግዚኣብሔር ኣሎ። ኣምላኽ ብጅምላ ገለ ነዚ እሞ ክስሕቶ እንድየ ገለ ኣይብልን እዩ። እግዚኣብሔር he knows how to do it። ይኽእለሉ እዩ። ስለዚ እቲ ስፐሲፊክ መሰጅ ንመን እዩ ነይሩ? ንሳውል እዩ ነይሩ። መዓት እዮም ከዓ ሰለፍቲ ነይሮም ምስኡ ዝኸዱ፣ ኩሎም ወዲቖም። ድምፂ ሰምዑ ነይሮም፣ እንታይ ይብል ከም ዘሎ ግን ኣይሰምዕዎን። ሳውል ግና ብንጹር ፍረት ዝዛረቦ ዝነበረ ጎይታ ሰሚዕዎ እዩ። ምኽንያቱ እቲ መልእኽቲ ብፍላይ ንሳውል ዝመፀ መልእኽቲ እምበር ነቶም ካልኦት ዝመፀ መልእኽቲ ኣይነበረን። ኣብ ጥቕሲ 7 ክንርኢ ከለና እታ 9ይ ምዕራፍ፣ እቶም ምስኡ ዝነበሩ ሰብ ድምፂ እናሰምዑስ ገለ እኳ ከይረኣዩ ደንፂዎም ደው በሉ ይብለና። ደንፂዎም፣ what's going on? እሱ ግን ድምፂ ሰምዓል፣ "ሳውል፣ ሳውል፣ ንምንታይ ትሰጎኒ? This is your last chance. ናይ መወዳእታ ዕድልካ እዚኣ እያ። ናብ ኣንፊ ብልሒ እንተ ድሓርሓርካ ብድሕሪኡ እንታይ እዩ ዘሎ? ከምዚ ዝበለ ኩናት እዩ ዘሎ። ካብዛ መሰጅ እዚኣ፣ ካብዛ ፃውዒት እዚኣ ድሕር እንተኢሉሲ እቲ ኩናት ብሕቆኻ ክኣቱ እዩ፣ ክሽከለካ እዩ። ካብዚኣ ንድሓር ዘላትካ ዕድል ሞት እያ። I will kill you. ክትመውት ኢኻ። ናብ እንፊ ብልሒ እንተ ኣድሓርሓርካ፣ ኣብ ጥቓ ብልሒ ክወግኣካ እተቐረበ ብድሕሬኻ ኣሎ። ነዛ ፃውዒት እዚኣ ረጊፅካያ እንተኸድካ your life is done. ናይ ህይወትካ መወዳእታ እዩ። ድሕር ተበለሲ ሽኻላት እዩ ዘሎ ተቐሪቡ፣ ብሕቑኡ ወጊኡ ብኸብዱ ክወፅእ እዩ። ስለዚ እዚኣ እያ እታ ግዜ ኢሉ ተዛሪብዎ ኣሎ። ንሱ በይኑ ነዚ ኩሉ ዘረባ ይሰማዕ ኣሎ። ካልኦት ግን እንታይ እዩ ዝኸውን ዘሎ ኢሎም ገሪምዎም ተደኒቖም እዮም ደው ዝበሉ። ኣብ ጥቕሲ ኣብ ምዕራፍ 22 ብዙሕ ግዜ ብዙሓት ሰባት ከንብብወን ከለዉ ክልቲአን በበይኑ ታሪኽ ዝነግራ ዝጋጨዋ እየን ዝመስላ፣ ግን ዝጋጨዋ ከም ዘይኮና፣ ቃል ኣምላኽ ከም ዘይጋጮ ከነስተውዕል ይደሊ። ኣብ ምዕራፍ 22 ጥቕሲ 9፣ እቶም ምሳይ ዝነበሩ እቲ ብርሃን ረኣይዎ፣ ናይቲ ዝዛረበኒ ዝነበረ ድምፂ ግና ኣይሰምዑን ይብል። ስለዚ ኣብዚ ሉቃስ ጸብጻብ ክህብ ከሎ ድምፂ ይሰምዑን ክብል ከሎ እቲ መልእኽቲ ብትኽክል ኣይተረድእዎን ማለት እዩ። ብቲ ካልኣይ ዝዛረቦ ዘሎ ልክዕ እታ ቀዳመይቲ ድምፂ ደኣ ሰሚዖም እምበር ፍረ ነገሩ ግና እንታይ ኣይገበርዎን? ኣየስተውዓልዎን። ኣብዛ ካልኣይቲ ድምፂ ይሰምዑን ክብል ከሎ እንታይ ማለት እዩ? ድምፂ ይሰምዑን ዘይኮኑስ ፍረ ነገር ናይቲ መልእኽቲ ግና ኣይሓዝዎን፣ ኣይበጽሖምን ይብል ከም ዘሎ ከነስተውዕለሉ ይደሊ። ስለዚ ክልቲኡ ጥቕሲ ኣብ ምዕራፍ 22 ጥቕሲ 9ን ምዕራፍ 9 ጥቕሲ 7ን ዘሎ ክልቲኡ ጥቕሲ ዝሰማማዕ ከም ዝኾነ ንሓዞ። እዚ ኩነት እዚ ኣብ የሱስ ክርስቶስ ጎይታና ተፈጺሙ ኣሎ። እቲ ድምፂ ምስማዕ ኩሎም ይሰምዕዎ፣ እቲ ፍረ ነገር ግና ሓደ ሰምዑ፣ ኩሎም ኣይሰምዕዎምን። እዚ ድማ ኣብ ወንጌል ዮሃንስ ምዕራፍ 2 ኣብ ጥቕሲ 28 ጎይታ ንወድኻ ክብሮ ኢሉ፣ ኣቦይ ንወድኻ ክብሮ ኢሉ ምስ ጸለየ፣ ኣቦ ንስምካ ክብሮ ኢሉ የሱስ ምስ ጸለየ፣ ሽዑ ካብ ሰማይ ኣነ ኣኽቢረዮ ኣለኹ፣ ከም ብሓድሽ እውን ከኽብሮ እየ ዝብል ድምፂ ካብ ሰማይ መጸ ይብለን። ድምፂ መጺኡ ካብ ሰማይ። ብድሕሪኡ ደሎ እንተርኢናዮ ክገልጾ ከሎ ዮሃንስ፣ ሽዑ እቶም ደው ኢሎም ዘለዉ ህዝቢ እዚ ምስ ሰምዑ ነጉዲ እዩ በሉ። እግዚኣብሔር ይሰውረና። ነጉዲ ካብ ምባል ይሰውረና። ኩሉ ሰሚዑ ተረዲእዎ ክኸይድ ከሎስ ንሕና ግን ነጉዲ እዩ እናበልና ከይንኸይድ ዘገርም እዩ። ቃል ኣምላኽ ክስበኽ ከሎ፣ ክንገር ከሎ፣ እቶም ሰማዕቲ ገሊኦም ነጉዲ ሰሚዖም ይኸዱ፣ ገሊኦም ከዓ ንጹር መልእኽቲ ሰሚዖም ይኸዱ። ስለዚ ነጉዲ እዩ በሉ። ገሊኦም ግና መልኣኽ እባ ደኣ ተዛረቦ በሉ። ኩሎም ግን ኣይረኸብዎን። ብንጹር ዝረኸብዎ ሃዋርያትን ጎይታናን መድሓኒናን የሱስ ክርስቶስ ጥራይ። እቲ ዝበሎ እንታይ ከም ዝኾነ ነጊሮምና ኣለዉ ኣብኡ። ኣነ ኣኽቢረዮ ኣለኹ፣ ከም ብሓድሽ እውን ከኽብሮ እየ ዝብል ድምፂ እዩ ነይሩ። ንገሊኦም ግን ነጎዳ ኮይኖም፣ ገሊኡ ኸዓ መልኣኽ ይመስለኒ ተዛሪብዎ ኢሎም ከይዶም። የሱስ መሊሱ በሎም፣ እዚ ድምፂ እዚ ምእንታኹም እዩ ዝመፀ እምበር ምእንታይ ኣይኮነን። ንዓኹም እዩ ድምፂ። ኣነ እንተ ደኣ ኸቢረ ንስኻትኩም እንታይ ክትኮኑ ኢኹም? የሱስ ምስ ከበረ መንፈስ ቅዱስ ኣባኻትኩም ክመጽእ እዩ ኢልዎም ኣሎ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ኣሜን። ስለዚ የሱስ ክርስቶስ ብኽብሩ ምርኻብ ናይ ጳውሎስ ምስ ጎይታ ኢና ንርኢ ዘለና። ጎይታ ባዕሉ ከም ተገለጸሉ ኢና ንርኢ። የሱስ ክርስቶስ ንሳውል ከም ዝተረኣዮ ኣብ ዝተፈላለየ ክፍሊ ባዕሉ መስኪሩሎ፣ ሉቃስ እውን መስኪሩልና ኣሎ። ኣብ ግብረ ሃዋርያት 9ይ ምዕራፍ ጥቕሲ 17፣ ኣብ ጥቕሲ 27፣ ኣብ ምዕራፍ 22 ጥቕሲ 14፣ ኣብ ምዕራፍ 26 ጥቕሲ 16፣ ኣብ ቀዳማይ ቆሮንጦስ 9ይ ምዕራፍ ጥቕሲ 1 ንጎይታ ርእየ ኢሉ ኣሎ። ኣብ ቀዳማይ ቆሮንጦስ ምዕራፍ 15 ጥቕሲ 8 ንዓይ ቁላዕ ንዝመስል ኣብ መወዳእታ ተራእየኒ፣ የሱስ ርእየ ኢሉ መስኪሩ ኣሎ። እቶም ምስኡ ዝነበሩ ግና ብርሃን ጥራዮም ርእዮም እምበር ንክርስቶስ ምስ ክብሩ ኣይረኣይዎን። ንክርስቶስ ምስ ክብሩ ርኢኻ ምልዋጥ ጥራይ እያ ዘላ። መጽሓፍ ቅዱስ ከም ዘዘንትወልና ካብ ሃዋርያት እቲ ናይ መወዳእታ ንክርስቶስ ምስ ዘንጸባርቕ ክብሩ ዝረኣዮ ድሕሪ እስጢፋኖስ ሳውል በዓል ጠርሴስ እዩ። ብርግጽ ዮሃንስ ብራእይ ኣብ ጳጥሞስ ደሴት ንየሱስ ምስ ክብሩ ርእይዎ እዩ ይብለና። ንዮሃንስ ግና እዚ መጀመርትኡ ኣይነበረን። ኣብ ቀዳማይ ቆሮንቶስ ምዕራፍ 15 ባዕሉ ጳውሎስ ክዛረብ ከሎ፣ ድሕሪ ኩላቶም ድማ ንኣይ ቁላዕ ንዝመስል ተራእየኒ። ድሕሪ ኩላቶም ኣነስ ነታ ማሕበር ኣምላኽ ስለ ዝሰጎግኳ ምስ ኩላቶም ሃዋርያት፣ ምንኣስ ኩላቶም ሃዋርያት እየ እሞ ሃዋርያ ክስመ እኳ ብቑዕ ኣይኮንኩን ኢሉ ይዛረብ። ኣምላኽ ብሕያውነቱን ብሳህሉን በቲ ዘይንገር ምሕረቱን ነዚ ዓማፅን ዘይእዙዝን ቀታሊ ሰብን ዝነበረ ሰብኣይ ከመይ ከም ዝበጽሖ ኣብዚ ተዘንትዩልና ኣሎ። ኣምላኽ ከም ፍታው ፍቓዱ ባዕሉ እዩ ንሳውል ንወዱ ክገልጸሉ ዝፈተዎ እምበር ሳውል ንክርስቶስ ስለ ዝደለዮ ኣይኮነን። ናብ ሓጥእ ኣምላኽ እዩ መጀመርታ ዝመጸ። ናብ ሓጥእ ኣምላኽ እዩ መጀመርታ ዝመጽእ። ሓጥእ ሰብ ንኣምላኽ ክደልዮ ከመይ ጭንቂ ከም ዝኾነ ኣብ ዝሓለፈ ትምህርትና ብዝርዝር ተዛቲናሉ ኣሎና። ቃል ኣምላኽ እውን ነዚ ሓቂ እዚ ደጋጊሙ እዩ ዝነግረና። ሓጥእ ሰብ ንኣምላኽ ክደልዮ ኣይክእልን እዩ። ናይ ምድሓንና ኢኒሼተር፣ ናይ ምድሓንና ቦኳሪ፣ ናይ ምድሓንና ጀማሪ እግዚኣብሔር እዩ። ነቲ ናይ ምድሓን ነገር ናይ ዝኾነ ኢድ፣ ናይ ዝኾነ ሓሳብ መላእኽቲ እውን እንተኾኑ ኢድ የብሎምን። እግዚኣብሔር ብፍታው ፍቓዱ እዩ ንሰብ ኣድሒንዎ። ስጋዕ ሕጂ እውን ዘድሕኖ ዝግለጸሉ ዘሎ ከም ፍታው ፍቓዱ ከም ዝኾነ ቃል ኣምላኽ ይነግረና። ገለ ጥቕስታት ከንብብ እየ እሞ፣ ኣቦ ብፍቓዱ ዝመደቦ እንተዘይኮይኑ ናብ ኣምላኽ ክመጽእ ዝኽእል ብፍቓድ ርእሱ ከም ዘየለ፣ ኣብ ህይወትና ዝቐስቀሰን ዝጀመረን መንፈስ ቅዱስ እግዚኣብሔር ባዕሉ ጎይታ ከም ዝኾነ፣ ምድሓንና ዝጀመረን ዘድሓነናን ኣምላኽ ከም ዝኾነ ቃል ኣምላኽ ኣዳዕዲዑ እዩ ዝነግረና። ኣብ ወንጌል ዮሃንስ ምዕራፍ 6 ጥቕሲ 37፣ ከነንብብ ከለና፣ "ኣቦይ ዝሃበኒ ዘበለ ናባይ ክመጽእ እዩ። ነቲ ናባይ ዝመጽእ ከቶ ንወጻኢ ኣይድርብዮን እየ" ይብል። እንደገና ወንጌል ዮሃንስ ጥቕሲ 44 ማለት እዩ፣ ኣብ 6ይ ምዕራፍ፣ "እቲ ዝለኣኸኒ ኣቦይ ዝሰሓቦ እንተዘይኮይኑ ናባይ ክመጽእ ዝኽእል የልቦን። ኣነ ድማ በታ ዳሕረይቲ መዓልቲ ከተንስኦ እየ" ይብለና። እንደገና ወንጌል ዮሃንስ ምዕራፍ 10 ምስ ከድና ጥቕሲ 27 ስጋዕ ጥቕሲ 29፣ "እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸኣ የለልየን፣ ንሳተን እውን ይስዕባኒ። ኣነ ኸኣ ህይወት ዘለኣለም ህበን፣ ንዘለኣለም ድማ ኣይጠፍኣን እየን። ካብ ኢደይ እውን ዝምንዝዐን የልቦን። እቲ ንኣታተን ዝሃበኒ ኣቦይ ካብ ኩሉ ይዓቢ እዩ። ካብ ኢድ ኣቦይ ሓደ እኳ ክምንዝዐን ዝኽእል የልቦን" ይብለና። ብርግጽ እዚ ዘንብቦ ዘለኹ ክልተ ሓሳብ እናሓሰብኩም ክትሰምዕዎ ትኽእሉ ኢኹም። ብፍላይ ሓደ ሓደ ትምህርትታት ናብ ካልእ ጠርዚ ዝኸደ ኣሎ። እቲ ትኽክል ዝኾነ ክንሕዞ ግና ጽቡቕ እዩ። ምድሓን ካብ እግዚኣብሔር ከም ዝኾነ፣ እግዚኣብሔር ከም ዘድሕን፣ ምድሓንና ሎሚ ዶ ትጠፍእ ወይስ ጽባሕ እናበልና ተሰኪፍና እንተሰቂቕና እንነብረሉ ከም ዘይኮነ፣ ምድሓንና ውሕስነት ዘለዎ ምድሓን ከም ዝኾነ ቃል ኣምላኽ ኣብዚ ሕጂ ዘንብቦ ዘለኹ ይነግረና። ምድሓን ይጠፍእ ዶ ኣይጠፍእን ዝብል ሕቶ ተደጋጊሙ እዩ ዝሕተት። 10 ሳዕ እዩ ዝሕተት። ክርስትያን ካብ ምዃን ካብ ዝጀመርኩሉ ጀሚሩ ማለት እዩ፣ ልዕሊ 30 ዓመት እዛ ሕቶ እዚኣ ተተደጋጊማ፣ ተተኾሊላ፣ ተዃሊላ፣ ተዃሊላ ትመጽእ። ኣጸቢቑ ክርዳኣና ዘለዎ፣ ንርእስና ከም ዘይነድሕና፣ ሰብ ንርእሱ ከድሕና ከም ዘይክእል ኣጸቢቕና ክንፈልጥ ኣለና። ኣምላኽ እዩ ዘድሕን። ኣምላኽ እዩ ዝጽውዕ። ኣምላኽ እዩ ናይ ዘላለም ህይወት ዝህብ። ጳውሎስ ክቐትል እናኸደ ከሎ እዩ ጎይታ ተገሊጹሉ። ክዛረብ ከሎ ኸዓ ኣነ ሓርየየ እየ፣ ሕሩይ ኣቕሓ እዩ። ምስክረይ ክኸውን ገና ገና ኣብ ከርሲ ድዩ ክእለም ከሎ ኣትሒዙ ኣነ ዝፈልጦ ናተይ ብኡ ገይረ ኸዓ ክጥቀም እየ ኢሉ እግዚኣብሔር። ገና ኣብ ማህፀን ኣዴኻ ከይኮንካ ከለኻ፣ ኣብ ማህፀን ኣዴኻ ኸዓ ምስ ተደኮንካ ኣነ ፈልጠካ እየ እግዚኣብሔር። ንህዛብ ነቢ ክትከውን ከዓ ቀቢኤካ እየ ኢልዎ ንኤርምያስ። ስለዚ ኣቦ ዝሰሓቦ ናብ ኣምላኽ ከም ዝመጽእ እዚ ክንርስዖ ይብልና። ከም ዘድሕነና እግዚኣብሔር ክንርስዕ ይብልና። እግዚኣብሔር እዩ ዘድሕን። ግና እቲ ምድሓን ዘለኣለማዊ ኮይኑ ተቐቢልናዮ ክንስናስ ኣብ መጽሓፍ ቅዱስ ግና መጠንቀቕታ ከም ዘለና ኸዓ ክንሪኦ ኣለና። መጠንቀቕታ ኸዓ ኣለና። ኣብ መልእኽቲ ጴጥሮስ ኣሎና፣ ኣብ ዕብራውያን ኣሎና፣ ኣብ ይሁዳ ኣሎና፣ ኣብ መልእኽቲ ይሁዳ፣ ኣብ መልእኽቲ ዮሃንስ ኣሎና። ክንርኢ ከለና ኣብ ጴጥሮስ ክዛረብ ከሎ ምሳሌ ክህብ ከሎ ንሓሸማን ንኸልብን እናጸውዐ ምሳሌ ሂቡሎ። ሓሰማ ተሓጺባ ኣብ ጸብሪ ክትከይድ ከም ትኽእል፣ ከልቢ ዝበልዖ ትፍኡ ተመሊሱ ክበልዕ ከም ዝኽእል፣ ካብ ቀዳማዮም ሲ ዳሕረዋዮም ዝገደደ ክኸውን እዩ ዝብል መጠንቀቕታ ኣሎና። ነቲ መጠንቀቕታ ረጊጽናዮ ክንከይድ ኢና እንተኢልና፣ እቲ መጠንቀቕታ ከሎ ኣብኡ ተጻሒፉ ከሎ እናረኣናዮ ዓይንና ዓሚትና ክንከይድ ኢና እንተኢልና፣ እቲ ቃል ኣምላኽ ባዕሉ ይፈርደናን ይዛረበናን እዩ። ስለዚ ንኽልቲኡ ባላንስ ጌርና ኣወሃሂድና ክንከይድ፣ ምድሓንና ብእግዚኣብሔር ከም ዝኾነ፣ ብኣምላኽ ከም ዝደሓንና፣ ዝረኸብናዮ ምድሓን ኣብ መንጎ ዘቋርጽ ዘይኮነ ዘላለማዊ ምድሓን ከም ዝረኸብና፣ እናተሰቀቕናን እናፈራሕናን ከይጠፍኣና እናበልና እናሓለናዮ ንነብር ከም ዘይኮነ፣ እግዚኣብሔር ከም ዝሕልወና እናፈለጥና ምስኡ ጠቢቕና ክንነብር፣ እዚ ምሉእ ምርዳእ ሃልዩና ንዑ ንሓዞ። ከምቲ ናቱ ዘይኮነ መገዲ ክንከይድ ምስ መረጽና፣ ብመገድና እንድሕር ክንከይድ ጀሚርና፣ ናይ ሓጢኣት ህይወት ክንነብር እንተመሪጽና፣ ነቲ ህያው ዝኾነ ወዲ ኣምላኽ ዘድሓነና እንተኽሒድናዮ፣ ብመገድና ክንከይድ ተጀሚርና፣ እቲ ቃል ኣምላኽ ኣብኡ ተጻሒፉ ስለ ዘሎ ንዓና ስለ ዝኾነ፣ ነቲ ቃል ኣምላኽ እናሰማዕና ክንፈርህ ደኣ እምበር ክንዕበ ኣይግባኣናን እዩ። ስለዚ ኣብዚ ዘንብቦ ዘለኹ ብርግጽ ክትሕዝዎ ዝደሊ ሕጂ ናይ ምድሓንና ጀማሪ፣ ናይ ምድሓንና ፈጻሚ እግዚኣብሔር ከም ዝኾነ ክንፈልጥ ይደሊ። ስለዚ ኣብ ወንጌል ዮሃንስ ምዕራፍ 10 ብዛዕባ እተን ኣባጊዕ ተዛሪቡ፣ የለልያን እየን፣ ይፈልጣን እየን፣ ድምፀይ ይሰምዓ እየን፣ ኣቦይ ንዕአን ሂብኒ ኢሉ። እንደገና ኣብ ምዕራፍ 17 ወንጌል ዮሃንስ የሱስ ክርስቶስ ዝጸለዮ በብሓደ ክንሪኦ ከለና ኸዓ እግዚኣብሔር ከም ዘድሓንና እምበር ንሕና ባዕልና ከም ዘይደሓንና፣ እግዚኣብሔር ባዕሉ ንምእማን ሓይሊ ከም ዝሃበና፣ እግዚኣብሔር ባዕሉ ብፍቕሩ ከም ዝሰሓበና፣ እግዚኣብሔር ባዕሉ ብመንፈስ ቅዱስ ከም ዝረትዓና፣ እግዚኣብሔር ባዕሉ ብመንፈሱ ከም ብሓድሽ ከም ዝወለደና፣ ናይ ዘላለም ህይወትን ርስትን ከም ዝሃበና እቲ ቃል ኣምላኽ ይነግረና እዩ። ኣብ ምዕራፍ 17 ጥቕሲ 2፣ ነዞም ዝሃብካዮ ኩላቶም ናይ ዘላለም ህይወት ምእንቲ ክህቦምሲ ነቶም ዝሃብካዮም ኣቦ ዝሃበኒ ኢሉ ኣሎ። ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻ። ጥቕሲ 6፣ ነዞም ካብ ዓለም ዝሃብካኒ ሰባት ስምካ ገለጽኩሎም። መን እዩ ዝህቦ ዘሎ ንወዲ? መን እዩ ዝህቦ ዘሎ? ኣቦ። ኣቦ እዩ ንወዲ ዝህቦ። ነቶም ዝሃብካኒ ኣነ ኸዓ ህይወት ዘላለም ሂበዮም ይብል ኣሎ። ነዞም ካብ ዓለም ዝሃብካኒ ሰባት ስምካ ገለጽኩሎም፣ ናትካ ነበሩ፣ ንኣይ ሃብካኒ፣ ቃልካ እውን ሓለዉ። ጥቕሲ 9፣ ኣነ ምእንትኦም እልምን ኣለኹ፣ ናትካ እዮም እሞ ምእንቲ እዞም ዝሃብካኒ እምበር ምእንቲ ዓለምሲ ኣይልምንን እየ። ጥቕሲ 11፣ ደጊምሲ ኣነ ኣብ ዓለም ኣይነብርን እየ፣ ንሳቶም ግና ኣብ ዓለም ኣለዉ፣ ኣነ እውን ናባኻ እመጽእ ኣለኹ። ቅዱስ ኣቦይ፣ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም። ጥቕሲ 24፣ ዋ ኣቦይ፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረት ምእንቲ ክርእዩስ ኣብቲ ኣነ ዘለኽዎ ንሳቶም ኣብኡ ምሳይ ክህልው እደሊ ኣለኹ ይብል። ስለዚ ብምሉእ እንተርኢናዮ ኣቦ ይጽውዕ፣ ኣቦ ይሓሪ፣ ኣቦ ጸዊዑ ድማ ናብ ወዲ የምጽእ። ወዲ ኸዓ ናይ ዘላለም ህይወት እዩ። ከምኡ እዩ ዝብለና ዘሎ። ንምድሓንና እውን ዝሕልዋ ባዕሉ ምዃኑ ይነግረና ኣሎ። ኣብ ካልኣይ ቆሮንጦስ ምዕራፍ 4 ጥቕሲ 6፣ እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ እዩ እሞ፣ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ ይብለና። ካልእ እውን እንተርኢና ኣብዚ ግብረ ሃዋርያት ተምሃርናዮ ኣብ ዝሓለፈ፣ እቲ ታሪኽ ኢትዮጵያዊ ስሉብ ሰብኣይ ከመይ ከም ዝደሓነ ክንርኢ ከለና፣ ጀማሪ ምድሓን ሰብ ኣምላኽ ከም ዝኾነ እዩ ዘግህደልና። ነዚ ቃል እዚ ጥቕልል ኣቢሉ ሃዋርያ ጳውሎስ ኣብ ቲቶስ ምዕራፍ 3 ካብ ጥቕሲ 3 ጀሚሩ ክሳዕ 7 ዘሎ ኣብኡ ኣንቢሩልና ኣሎ። እሱ ኣንቢብና ብኡ ክንውድእ ኢና። ጥምር ኣቢሉ ሃዋርያ ጳውሎስ ከምዚ ገይሩ ኣቐሚጥዎ ኣሎ። ንሕና እውን ቀደምሲ ዓያሱ፣ ዘይእዙዛት፣ ጉጉያት፣ ንብዙሕ ፍትወት ስጋን ትምኒትን እተገዛእና፣ ብኽፍኣትን ቅንኣትን እንነብር፣ ፍንፉናት፣ ንሓድሕድና እንጻላእ ነበርና። እቲ ናይ መድሓኒና ናይ ኣምላኽ ሕያውነትን ፍቕሩን ንሰብ ምስ ተገልጸ ግና፣ ንሱ ብምሕረቱን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። ብጸግኡ ኣጽዲቑና፣ ብተስፋ ናይ ዘላለም ህይወት ወረስቲ ምእንቲ ክንከውንሲ፣ ብመድሓኒና የሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ። ኩሉ ባዕሉ ከም ዝገበሮ እዩ ዝነግረና ዘሎ። All the credit belongs to him. ኩሉ ምስጋና ንኡ፣ ኩሉ ክብሪ ንኡ፣ ኩሉ ዕቤት ንዕኡ፣ ነቲ ዘድሓነና ምእንቲ ሓጢኣትና ተሓርደ ገንሸል፣ ብስምና ጸዊዑ ኣብ ኣጸዱ ዝተኸለና፣ ጽድቂ ዘልበሰና፣ ብኺዳን ሒዙና ዘሎ ኣምላኽ ኩሉ ክብሪ ንኡ ይኹን። ኣብርሃምሲ ዝምክሓሉ ነገር የብሉን፣ ብስጋ ምንም ከም ዘይገበረ ኣብርሃም ይነግረና። ኣብርሃም ግና ብኣምላኽ ኣመነ እሞ እምነቱ ኸዓ ጽድቂ ኮይኑ ተቖጽረሉ። እቲ ዝገብር ግና ዓስቢ እዩ ዝጽበ። ዓስቢ ግብሩ። ንሕና ግና ብጸጋ ብእምነት ከም ዝደሓንና እዩ ቃል እግዚኣብሔር ኣምላኽ ዝነግረና። ንጳውሎስ ኣብ ናይ ደማስቆ መገዲ ዝተራኸቦ፣ ንዓይ ከኣ ኣብ ኣኽርያ ትበሃል ቦታ ጎይታ ተራኺቡኒ። ንገሌኹም ኣብ ሚነሶታ ተራኺቡኩም፣ ንገሌኹም ኣብ ሱዳን ባዕሉ ረኺቡኩም፣ ንገሌኹም ኣብ ዩጋንዳ ተራኺቡኩም፣ ንገሌኹም ኣብ ቤት ማእሰርቲ፣ ኣብ ጭንቀት፣ ኣብታ ጸበባ ተራኺቡኩም፣ ገሌኹም ክትሃድሙ፣ ክትሃድሙ፣ ክትሃድሙ ከም ሳውል በዓል ጠርሴስ ኣብ መገዲ ምስ ክብሩ ተጓኒፉ ታሪኽኩምን ህይወትኩምን ለዊጥዎ። ስለዚ ንሱ እዩ ለዊጥና፣ ንሱ እዩ ረኺቡና፣ ንሱ እዩ ኣድሒኑና፣ ንሱ እዩ ተኺሉና፣ ንሱ እዩ መንፈሱ ዝሃበና፣ ንሱ እዩ። ኩሉ ክብሪ፣ ኩሉ ምስጋና ንዕኡ ይግብኦ እዩ። ክብሪ ንኣምላኽ ይኹን። ስለዚ ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን ኢሉ ቃል ኣምላኽ ይነግረና። ምድሓንና ካብ ኣምላኽ እዩ። ንጳውሎስ ተጓኒፉ ህይወቱ 180 ዲግሪ ዝለወጠ፣ ኣፕሳይድ ዳውን ንህይወቱ ዝለወጠ፣ ረስኑ ዘዕረፈ፣ ሕርቃኑ ዘዕረፈ፣ ናህሩ ዘዕረፈ፣ ታሪኹ ዝለወጠ፣ ካብ ቀታሊ ሰብ ንሰብ ዘድሕን ሰብ፣ ሰባኺ ወንጌል ዝገበሮ፣ ታሪኹ ዝቐየረ እግዚኣብሔር እዩ። ባዕሉ እዩ የሱስ ንምድሓኑ ከተፍ ዝበለ። ናይቲ ስሉብ ኢትዮጵያዊ ንዝክር ኢና። ስሉብ ኢትዮጵያዊ ንጽድቂ ደልዩ ጽድቂ በይኮን ትርከብ እናበለ ከሎ ባዕሉ ክረኽባ ከም ዘይክእል ኣምላኽ ፈሊጡ ንፊልጶስ ሱፐርናቹራል ትራንስፖርቴሽን ከም ቅጽበት ዓይኒ ቆሊቡ፣ ንፊልጶስ ቆሊቡ ናብ ኣዛጦን፣ ካብ ሰማርያ ናብ ኣዛጦን ዝበሃል ናብ መገዲ ናብታ ዝኸደላ ዝነበረ ናብቲ ስሉብ ኢትዮጵያዊ ዘለዎ፣ ነቲ ስሉብ ኢትዮጵያዊ ከድሕን መልኣኽ ልኢኹ። መልኣኽ ከዓ መፂኡ ናብቲ ዕዮ ተዋፊሩ። እቲ መልኣኽ ምስ መፀ ነቲ መልኣኽ ንፊልጶስ ተዛሪቦ፣ "ኺድ በል።" እንደገና መንፈስ ቅዱስ መፂኡ። መንፈስ ቅዱስ ጋር ንፊልጶስ፣ እዚ ኩሉ መልኣኽ፣ መንፈስ ቅዱስ፣ ምምንዛዕ፣ እዚ ኩሉ ተኣኪቡስ ንሓደ ሰብ እግዚኣብሔር ከድሕኖ ስለ ዝደለየ፣ ክልውጦ ስለ ዝደለየ፣ ወንጌል ባዕሉ የሱስ ክርስቶስ ክግለጸሉ ስለ ዝደለየ፣ ምድሓን ክረክብ ስለ ዝደለየ። እዚ ምድሓን ናይ ኣምላኽ። ኣምላኽ ይተራኺቡና። ንዘይተራኸቦም ይራኸቦም። መገዶም በታ ቅንዕቲ መገዲ ዘይኮነት ዝኸዱ እግዚኣብሔር የኳልሞም። ነጥቢ መቐይሮ ይግበረሎም። ከምታ ንዓይ ዝረኸበኒ ይርከቦም፣ ከምቲ ንዓኹም ዝረኸበኩም ይርከቦም። ዓለም ከንቱ እያ፣ ዓለም ሓላፊት እያ። ሓጢኣት ይቐትለካ እዩ። ናይ ዘላለም ስቓይ፣ ናብቲ ናይ ዘላለም ስቓይ ዝወስደካ ሓጢኣት። የሱስ ግና መድሓን እዩ። የሱስ ግና ብርሃን እዩ። የሱስ ግና ህይወት እዩ። እግዚኣብሔር ነጥቢ መቐይሮ ይሃብ። የሱስ ጎይታ እዩ። ክብሪ ንኣምላኽ ይኹን። ንሎሚ ዘሎኒ መልእኽተይ እዚ እዩ። ኣብዚ ክንውድእ ኢና። ብጸሎት ንጎይታ ኣመስጊንና ክንውድእ ኢና። እግዚኣብሔር ይባረኽኩም። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኣምላኽና ኢኻ ንስኻ። ንስኻ ኢኻ ዝጸዋዕካና፣ ብስምና ዝፈለጥካና፣ ዘድሓንካና ንስኻ ኢኻ። ስለዚ ኩሉ ክብሪ ንኣኻ ንበካ ኣሎና። ከምቲ ዘድሓንካና ንኣኻ እሙናት ኮይንና ክንርከብ፣ ርእስና ንኣኻ ክንፈሊ፣ ንኣኻ ክንቅደስ፣ ወእግዚኣብሔር ንኽብርኻ ክንነብር ርድኣና። ንስኻ ዘይግባኣና ሂብካና ኢኻ። ናይ ዘላለም ህይወት ሂብካና ኢኻ እሞ ንሕና ድማ ወሬታ ዝመልሱ፣ ደግነትካ ዝነግሩ፣ እግዚኣብሔር ጎይታ ሰራዊት ብኹሉ እሙናት ክንኮነልካ ደግፈና። ጎይታናን ኣምላኽናን ነመስግነካ ኣሎና። ነዚ ዝተዘርአ ቃልካ ንስኻ ትግሃሉ። ኣብ ልቢ ሰማዕቲ ክዓዪ፣ ኣብ ልቢ ሰማዕቲ ክጸሓፍ፣ ዘይርሳዕ ኮይኑ ክውቀጥ ብስም ኢየሱስ ክርስቶስ እጽሊ ኣለኹ። ተዘርበ ኩሉ ቃልካ ብእምነት ኣብ ልቢ ሰማዕቲ ክሓብር እሞ ክጠቕሞም ብስም ኢየሱስ እጽሊ ኣለኹ። ዘመንና ኩሉ ንስኻ ባርኽ። ስለ ዝነበረና ግዜ ኩሉ ነመስግነካ ብሽም ኢየሱስ፣ ኣሜን። ኩሉ ክብሪ ንኣኻ ይኹን ጎይታ። ኩልኹም ኣሕዋት ኣብ ዘዘለኹሞ እግዚኣብሔር ይባርኽኩም። ኣብ ቤት ዘለኹም እግዚኣብሔር ይባረኽኩም፣ ኣብ ርሑቕ ዘለኹም እግዚኣብሔር ይባረኽኩም። ሰላም ኣምላኽ ምስ ኩልኻ።